ስኬልተን አይደለም። ምክንያቱም ማክሲመም ጨመርክለት እንዴ? ያ። ኦኬ፣ ግን ያሳይሃል። ሙቀት ካለው የሙቀት ቴምፕሬቸር ይኸው። አስገባለት። ሙሉ አይደለም፣ ሙሉ ሆነ አይደለም። ቅድም ሙሉ አልነበረም። ቅድም ሙሉ አልነበረም። ኖ፣ ሳንሞላ እኮ ነው፣ ስለጨረስን ነው፣ ሳንሞላ ነው ያቋረጥነው። እና፣ የሆነ አሁንማ፣ ቆይ ትንሽ ስማኝ፣ ፕሬሸር አለው። ዜማው ሰርኩላር ስለሚያደርግ ውሃው ይታያል። ወርቆ መባል ጊዜ ነው ማለት ነው። አሁን 60 ነው ያለው እዛ። ብሬክ ነው ያላችሁ? ኦኬ፣ ቆይ እና ትንሽ አንድ ሰዓት ከዛ በኋላ ይወጣል፣ ያዋል። ተነግሬያለሁ። ትንሽ ስለነበር አሁን ሞቅ ነው፣ ስለሞቀ ነው። ለበሉን ይኸው ብቻ። ለበሉ አለ አይደለም? ከዛ በላይ አይደለም። ያልነበረ ሊሆን አይችልም። አልነበረም። አልሞላም። አልነበረም እንደዛ። እና በኋላ ታየዋለህ። ኦኬ፣ ደቂ ኤርትራ፣ እስከ ከመይ ውዒልኩም፣ ከመይ ቀኒኹም? ሸር በልዎ እሞ፣ ሸር በልዎ፣ መታን ኣመጻጽኣና ሃንደበት ስለ ዝኾነ፣ እንተዘይኮይኑ ደሓን ብዘየገድስ ዋላ ሪከርድ ኮይኑ ስለ ዝጸንሕ እቲ ግዜ ቁሩብ ኣጉል ይመስለኒ። ሃንደበት ይተኣታትዋና፣ መደባትና ክንቅጽል ኢና ማለት እዩ። ኦኬ፣ መጀመርያ ከመይ ቀኒኹም? መጀመርያ ጥዕና እዩ ዝሕተት። ከመይ ቅንና? ሰናይ ደለና? ብዛዕባ ጥዕና እዩ ዝሕተት መጀመርያ። ብምቕጻል ኩነታትና ከመይ ኣሎ? ዕሽነትን ፍኹሰትን ኤርትራውነት ብሰንኪ እዚ በዞም ደገፍቲ ኢና ዝብሉ እንታይ ይቕጽል ኣሎ፣ ከመይ ይግበር ኣሎ፣ ብዛዕባኡ ሎማዓንቲ ክንዛረብ ኢና። ነጥቢ ብነጥቢ ካብ ስነ ስርዓት ወጻኢ ዝኾነ ሰብ ካብዚ ክጓሓፍ እዩ ብዘየገድስ። ንሕና ግን መርሓባ፣ ሰላማት ኩልኹም፣ ሰላማት ኩልኹም ትመጹ ዘለኹም፣ ሰላማት። ምናልባሽ ኣብ ካልእ ቁሩብ ቢዚ ኮይነ ጸኒሐ እየ። ሼር ግበርዎ፣ ኩሉ ሰብ ክሰምዕ መታን ክመጽእ፣ ዋላ ክካታዕ ዝደሊ፣ ከረድእ ዝደሊ፣ ክርዳእ ዝደሊ፣ ኩነታትና ናበይ እዩ ዘሎ፣ ናበይ ገጹ ከይድ ኣሎ። ሕጂ ንሪኦ ከለና፣ ብፍላይ ናይ ደንቀነ ዝነበረ ፌስታ፣ ክሳብ ክንደይ ኤርትራውነትና ዘትሓተ፣ ክሳብ ክንደይ ምስልናን መልክዕናን ዝደወነ ምንባሩ ነጥቢ ብነጥቢ፣ ስእልካ ብመሰል ብኸውን ብግምት ከይኮነ፣ ነጥቢ ብነጥቢ ስለምንታይ ህዝቢ ይሕጎስ፣ ስለምንታይ ከ ኣይሕጎስን፣ ስለምንታይ እዩ ዝነጥርን ዝዕልልን፣ ብምንታይ እቲ ምኽንያት ክፈለጥ ክኽእል ኣለዎ። እንታይ እዩ ጥቕሙ፣ እንታይ ረብሕኡ ርኢኻ ክትሕጎስ ጽቡቕ እዩ። ብዝኾነ እዚ ንሪኦ ዘለና ናይ ህግደፍ ውሕጅ ኣምፀኤ ሰብኣይ ኣብ ዝተቐየረ ይቀየር፣ ብሰንኪ ጥዕንኡ፣ ብሰንኪ ተንኮላቱን ነገራትን ናብ ዝኸፍአ እናመርሖ ከሎ፣ መምስ ዝመፀ ጓይላ እዮም ዝቕፅሉ ዘለዉ። I don't know፣ ዝሕሾም እንተበልካ መሊሶም ዝገድዱ እዮም። ኤርትራ ተዳሂኻ፣ ተጓሒፋ፣ ካልኣይ ዜጋ ኮይና ከይረኣዩና ዝምለሱ ኣይመስሉን እዮም። እቲ ኩነታት ክትሪኦ ከለኻ ልክዕ ከምኡ እዩ። እንታይ ስለ ዝነበረ እዩ ለንቀነ ዕለት 14 ፌስታን ዳንኬራን ግበሩ ዝብል ካብ ህግደፍ ተላኢኹ? ምናልባት ሽዓ ብውዒታ ከላ ግጥሚ ንዓኣ ትሰማማዕ ግጥሚ ገጢመ ነይረ፣ ብመጠኑ ንምግላጻ ማለት እዩ። ስለዚ እንታይ ሓድሽ ነገር ተረኺቡ ስለ ዘሎ እዩ ህግደፋውያን ፌስታ ንግበር፣ ሳዕስዑ፣ ዳንኬራ ግበሩ ዝብሉ ዘለዉ? ኣብኡ ኢኻ ትመጽእ ሕጂ። እንታይ ስለ ዝተረኽበ እዩ? ኦኬ፣ ብመሰረቱ ኤርትራውነት በዚኦም እዩ ዝሓስር ዘሎ፣ ዘጠራጥር ነገር የብሉን። በዚኦም ኢና ተዋሪድና፣ በዚኦም ኢና ፈኺስና፣ በዚኦም ኢና ተናዒቕና። ምኽንያቱ ንኣብነት እዚ ሓደ ሃገር ሓደ ቅርዑይ ስርዓት ዘለዎ ኢኮኖሚኡ ተዋሳኣይ እዩ። ዝኾነ ህዝቢ ማለት ኣብ ኢኮኖሚ፣ ኣብቲ ቁጠባ ናቱ ይዋሳእ። ነገድ ነጋዳይ፣ ሸቅጥ ሸቃጣይ፣ እቲ ስርዓት ቀረጽ፣ ሕጊ፣ ዶባት፣ ክብሪ ናይ ሃገር እዩ ዝሕሉ ሓደ ዝኾነ ይኹን ስርዓት። እቲ ካልእ ኢኮኖሚያዊ ምንቅስቃስ ካብ ሕጊ ወጻኢ ንኸይግበር እንዳቆጻጸረ እምበር፣ ኣብ ኤርትራ ባዕሉ ነጋዳይ እዩ፣ ባዕሉ ሸቃጣይ እዩ፣ ባዕሉ ፈጻሚ ኣካል እዩ፣ ባዕሉ ሓጋጊ ኣካል እዩ፣ ባዕሉ ቤት ፍርዲ እዩ፣ እዚ ባዕሉ ከዓ ወተሃደር እዩ። እዚ ኩሉ ኣብ ቁጽጽር ሓደ ጉጅለ ወይ ሓደ ሰብኣይ እዩ ዘሎ ኣብ ኤርትራ። ቁጠባ ናይ ሃገር እቲ ዝለዓለ ኣካል ዝነበረ በዓል ስልጣን መስፍን ሓጎስ ይመስለኒ። መስፍን ሓጎስ ብዛዕባ ቁጠባ ናይ ኤርትራ ንሕና እውን ኣብቲ ስልጣን ከለና ንፈልጦ ነገር የብልናን። ኢሳያስን ሓደ እዚ ተምቤናይ መን ይኹን ትብሎ ወዲ ዓዲግራት መን እዩ ዝበሃል ሓጎስ ክሻን ጥራይ እዮም ዝፈልጥዎ ኢሉ። ኦኬ። ስለዚ እንታይ ስለ ዝተቐየረ እዩ ሕጂ እዚ ኩሉ ዳንኬራ ክንብል ኢና? እንታይ ስለ ዝተረኣየ እዩ? ጽላለ ድዩ? ዕብዳን ድዩ? ፍኹሰት ድዩ? ዋላ እቶም ዘይ ኤርትራውያን እቲ ነገር ብመሰረቱ ኤርትራ ንምልዋጥ፣ ኤርትራ ንምጉሓፍ እዩ። I don't know። እዚ ሕጂ ነጥቢ ብነጥቢ እንድሕር ክንዛረበሉ ክኢልና፣ ብመሰረቱ እቲ እገዳ ዝበሃል ነገር ቁጠባ ደይትውንኖ ኔርካ፣ ደይትዋስኣሉ ኔርካ፣ ምውሳእ ስለ ዝኸልኦም ከኣ ኩሎም ሃፍታማት ዓድና ገዲፎም ኣብ ኣፍሪቃ ከም ዘለዉ ዝኾነ ሰብ ዝጠፍኦ ነገር የለን፣ ምግናን ኣይኮነን። ሎሚ ሸቃጣይ ዓቕሚ ዘለዎ ኤርትራዊ ኣብ ካልእ ሃገር እዩ ዘሎ፣ ኣብ ካልእ ዓለም እዩ ዘሎ። እቲ ናብ ገንዘቡ ኢንቨስት ገይሩ ብኻልኡ ይሃብትም ኣሎ፣ ካልኦት ሃገራት ይሀብትም ኣሎ። ኣብ ዓድና ግን ሓደ ሸቃጣይ ባዕሉ፣ ሓደ ኩሉ ገባራይ ባዕሉ ስለ ዝኾነ ዓድና ኢኮኖሚ እድና ንታሕቲ ኣንቆልቂሉ ካብ ትግራይ ሸሚቶም መፁ ኣለዉ ፊኖ። ካብ ዝኸፍእ ነገር የለን። ኦኬ፣ እቲ ናይ ፊኖ ዝበሃል ፋብሪካ ቅድሚ ዝኾነ ይኹን ነገር ኣብ ኤርትራ እዩ ነይሩ ምስለኒ። ፊኖ፣ ሕጂ ፊኖ ካብ ትግራይ ለሚኖም መፁ ኣለዉ። ደሓር ተሓጒሶም እዮም ከዓ። እቲ ዘገርም ነገር እቲ እገዳ መሰረቱ ንህዝቢ ኤርትራ ኣብ ቁጠብኡ ኣብ ሃገሩ ኣጊድዎ ዘሎ ካብ ቅዋም ወፃኢ ካብ ሕጊ ወፃኢ ህግደፍ እዩ። ነጥቢ ብነጥቢ እንድሕር ክንሪኦ ኮይና ኣብ ኤርትራ ሕጊ የለን፣ ቅዋም የለን፣ ዝኾነ ይኹን ዓይነት ኢኮኖሚያዊ ምንቅስቃስ የለን። እቲ ሓንቲ ዘላትካ ወይ ተረጊፅካ ትነብር ከዳሚ ኮንካ ወይ ከዓ ነብስኻ ተድሕን እያ መስለኒ። እታ ኣብ ኤርትራ ዘላ ክውንነት እዚኣ እያ። ኣሎራ ከመይ ገይሩ እዩ ንምዃኑ እቲ ንዓና ስለ ዝሓለዩልና ድዮም እቲ እገዳ ተገይሩ ነይሩ እንተ ደኣ ርኢናዮ፣ እገዳ ብመሰረቱ ብመን ተገይሩ? ኣብቲ እዋን እቲ ወያነ ከም ንእሽቶ ቆልዓ እሩሩ ዝብሉ ነበሩ እዋን ስለ ዝኾነ፣ ምዕራባውያን ወይ ኣሜሪካውያን ዘም ዘለናዮም ዓዲ ኣዝዩ ጽቡቕ ዝኾነ ርክብ፣ እታ ዓዲ ክርስትያን ተባሂላ ከተርብሓና ትኽእል እያ ኢላ ካብ ቀደም መጀመርያ ካብ በዓል ጆን ኤፍ ኬነዲ ዝነበረ ፖሊሲ ናይ ኣሜሪካ ተቐይሩ ይፈልጥ እዩ። ዋላ መንግስቱ ሃይለማርያም ብራሻ እውን ክሕገዝ ከሎ ኣይቀብፅዋን እዮም ፈፂሞም ኣሜሪካውያን፣ ገና ምግቢ ይህቡ ነይሮም። ሕጂ እንታይ እዩ ዘሎ? እቲ ንዓና ንኤርትራውያን ሕጊ ይረግፅ ኣሎ፣ ጎረባብቲ ርብሽ ኣሎ፣ ሰባት ይኣስር ኣሎ፣ ሰባት ይቐትል ኣሎ፣ ሓደ ዓማፂ ካልኣይ ናይ ኖርዝ ኮርያ እዩ ተባሂሉ ይገልፅዎ ነይሮም እዮም ቅድሚ ሕጂ። ንሱ ስለ ዝኾነ ግን ኣይኮነን እገዳ ገይሮም። ኣብቲ እዋንቲ ኣብ ሽሩሩ ዝብልዎም ዝነበሩ ወያነ፣ እዚ ሰብኣይ እዚ ሰላም ከሪእና፣ ምሳና ኩናት ገይሩ፣ ምስ ሱዳን ኩናት ገይሩ፣ ምስ ጅቡቲ ኩናት ገይሩ፣ ምስ ሶማልያ ኣልሸባብ ይሕግዝ ኣሎ፣ ስለዚ ገለ ግበሩልና ስለ ዝበሉ ወያነ፣ ንወያነ ሓቕፍዎም ስለ ዝነበሩ፣ እፉ እፉ ብሎም ስለ ዝነበሩ፣ ወያነ ዝበልዋ ንምትግባር እዛ እገዳ ትበሃል ተገይራ። ካልእ ቆለል ኣይትበሉ። ዓንቀጽ ዶ ክንድዚ ዓንቀጽ ረስዕዎ። እታ እገዳ ዝተገብረት እያ። ነቶም መይን ዝኾኑ ሰባት ገንዘቦም ፍሪዝ ክኸውን፣ ዝኾነ ይኹን ኣባል ናይ ዩናይትድ ኔሽን ዝኾነ ምስ ኤርትራ ዝኾነ ርክብ ናይ ዕደጋን ናይ ምልዋጥ ኢምፖርት ኤክስፖርት ከይገብር፣ ኣጽዋር ዝበሃል ናብ ኤርትራ ከይኣቱ፣ ዝኾነ ሃገር ከይሸይጥ፣ እዚአን ዝብላ ነቶም ኣብ ላዕሊ ዘለዉ ወያነ ሸጊሮምና እዮም ኢሎም ሪፖርት ዝገበሩሎም ንዖም ትምልከት እያ ነይራ። ምኽንያቱ ቁጠባ ኤርትራ ኣብዞም ሸውዓተ ሰብ እዩ። ካብቶም ሸውዓተ ከዓ ኣብ ክልተ እዩ፣ ኢሳያስን ሓጎስ ክሻን። እቶም ደቀባት ኤርትራውያን ብጀካ እዞም ኣብ ጉድጓድ ኣትዮም ዘለዉ ልዕሊ በዓል መስፍን ሓጎስ ንህዝባዊ ሓይልታት ዘዕበዮን ንህዝባዊ ግንባር ዝተጋደለሉን ዋላ ሓንቲ የለን። ምስጢር ግን ዋላ ሓንቲ ይፈልጡን እዮም ነይሮም። ምስጢር እቲ ኣብ ዋሽንግተን ኮይኑ ጫማ ናይ ኢሳያስ ዝልሕስ ዝነበረ ሓጎስ ክሻ እዩ ምስጢር ናይ ዓድና ዝፈልጦ። ስለዚ እዚ ቁጠባ ዝበሃል ንዓና nothing፣ ንዓና nothing to do with ምሳና ማለት እዩ። ባጀት የብላን ኤርትራ፣ ክንደይ ኣትያ ዝገልጽ የለን፣ ጸብጻብ ዝበሃል የለን። እንታይ ኢና ኣቲና ካብ ብሻ ዝፈልጥ ሰብ የለን። እንታይ ኢና ኣቲና ካብ ፖታሽ ዝፈልጥ ሰብ የለን። እንታይ ኢና ነእቱ ካብ ባሕሪ ዝፈልጥ ሰብ የለን። ስለዚ እዚ ቁጠባ እዚ ተኣጊዱ ነይሩ ትበሃል ከሎ ነቶም ሰበ ስልጣን ከም ደስ ዝበሎም ፊዕ ከይብሉ ወያነ ከፍትዉ ኢሎም ዝገበርዎ እገዳ እዩ ነይሩ። ፒሪየድ። ከመይ ተላዒሉ ዳ ኣሕፅር ኣቢልካ ምኻድ እዩ ካብ ጉይ መዓል። ሕጂ ድማ ካልእ ናህና ተስፋ ምስ ቆረፁ ደንበ ተቃውሞ በፍፁም ዝተሓሊልዎ ፀቐቕ ኢልዎ ምዃኑ ተስፋ ምስ ቆረፁ ኣብቲ ቀርኒ ኣፍሪቃ ነዚ ኢትዮጵያ ንምሕያሉ ወይ ንምሓዙ ሓድሽ ፓፔት፣ ሓድሽ ኩርኩር ፈጢሮም። ኣብይ ኣሕመድ ተምሃራይ ናይ ፖለቲካ፣ ትማሊ ሌተና ኮሎኔል ናይ ወያነ ኣብ ኲናት ናይ ኢትዮ ኤሪትሪያ። ኦኬ፣ ነዚ ሰብ እዚ እዚ ኩሉ ክንገብረልካ ኢና ጋሻ ገይሮም ኣምፂኦሞ፣ ከምዚ ዓይነት ነገር የለን፣ ገለ ቦምቡ ተተኩሱ ምስ ተባህለ FBI ክፍትሽዎ ጥብ ኣዲስ ኣበባ። እዚ ኩሉ ዝተረኣየ ምቅብጣር ናይዚ ሓድሽ ባዕሎም ዝሰርሕዎ ስርዓት ኣብ ኢትዮጵያ። እዚ ስርዓት እዚ ድማ ከምታ ኣብ ግዜ ወያነ ነዞም ህግደፍ ሓዙና ነዞም ሰበ ስልጣን ሰላም ከሊኦምና ዝበሃሉ ዝነበሩ መዋዳድርቶም፣ ልክዕ ሰብኣይ እዚ ከዓ መፂኡ ንዓይ ህዝቢ ኤርትራ ገደል እቶ፣ ህዝቢ ኤርትራ ጎዳጉዲ ኣሎ፣ ኩሉ ሰብ ፈልጥ እዩ። ህዝቢ ኤርትራ ተመቂሑ ኣሎ፣ ህዝቢ ኤርትራ ጠፍእ ኣሎ፣ ህዝቢ ኤርትራ ብሕጎጎ ኣሎ፣ ህዝቢ ኤርትራ መዓስከራት ኣብ ዓድና ኣሎ። Who cares ናይ ህዝቢ ኤርትራ? ንሕና ሓደ ፅሉል ሰብኣይ ሒዝና ኣለና። ቀስ ኢልና ብናፓልን ብቦምባን ዝገደፍናዮ ዓዲ ሰተት ኢልና ሓደ ሰብኣይ ብፍታው ሃገር ሕጊ የብላን ባይቶ የብላን ከይተማኸረ የእትወና ስለ ዘሎ ሕጂ በጃኹም ኢልናኩም እንተ ደኣ እዛ ነገር እዚኣ ከምታ ትሓስብዋ ዘለኹም ኮራኩርኩም ኮይና፣ ንስኹም ትረብሕሉ ነገር እንተ ደኣ ክንሰርሕ ኮይና፣ ንኢሳያስ ዝዕቀብ ኣልግስሉ ዝብል ከዓ ሕጂ መፅዩ። ካልእ ጣጣ ኣይትግበሩ፣ ኩሉ ካልእ ፋይዳ የብሉ። ዋላ እዚ ናይ፣ እንታይ ትብሎ፣ እዚ ናይ ዩናይትድ ኔሽን ዝነበረ ናይ ግፍዕታት ዶ መሰል ምዝጋእ ጠፊእዎም ኣይኮነን። ካባና ንላዕሊ ካባይን ካባኹም ንሶም ይፈልጥዎ። እዚ ኩሉ ናይ በዓል ሽላ ዝነበረ ሓቂ ኣይኮነን ኣይኮነን። 100 ካብ 100 ሓቂ እዩ። ዋላ እዚ ናይ ኣልሸባብ ሕጊ፣ እዚ ሶማል ሕጊ 100 ካብ 100 ሓቂ፣ ኤርትራውያን ትፈልጥዎ እንዲኹም። ናይ ኣልሸባብ መራሕቲ ዘይኮኑ ኣብ እንዳ ኮርያ ዝነበሩ። በዓል ዓይዲድ ከይተረፈ ኣብ ኤርትራ ይነበሩ እንዲዮም። እዚ ጨብጪብሎም ዶ ገለ መልካላ ፋርዖ መግደፍዎ፣ ንሱ ይኮነ ትሕቶ ዘሎ ሕጂ። ኣብቲ እዋን እቲ ኣስጊና ኢሎም ወያነ ስለ ዝምኸዩ ንወያነ ክሕግዙ እገዳ ገይሮም። ሕጂ ኸዓ ኣብይ ኣሕመድ ዝበሃል ሰብ መፅዩ፣ እዚ ሰብ እዚ ዓርከይ እዩ፣ ንዓይ ሰበይተይ ኢሉ ዋላ ቦይፍሬንደይ እዩ፣ ውልቃዊ ፍሉይ ፍቕሪ ኣለና። እዚ ቀርኒ ኣፍሪቃ ክንሕዞ እንተ ደኣ ኮይና ንሕና እዚ ሰብኣይ እዚ ዘሎ እገዳ ኣልግስሉ። ንዓለም፣ ንኣሜሪካ፣ ንኩሎም እቶም ሓያላን ክገብሩ ዝኽእሉ ኣምፅእዋ እዚኣ። ብመሰረቱ ካልእ እውን ኩሉ እንታይ ነይሩ? ንወያነ ንምሕጓስ ነይሩ። ናይ ህዝቢ ኤርትራ ጣጣ ይብሎም። ህዝቢ ኤርትራ እዚ ዘሎ ፅሉል ስርዓት ዘይኮነ ናይ ኣሜሪካ ሲ፣ ዋላ እቶም ዝሓለፉ እውን ክንደይ ተዛሪቦም እዮም ብዛዕባ ኢሳያስ ደኣ። ኣባላት ኤምባሲ ዝነበሩ ተኣሲሮም ኣለዉ እንዲዮም ብዘይ ሕጊ ደኣ። ዓሰርተ ክንደይ ዓመት፣ 17 ዓመት። ዋላ ሓንቲ ክገብሩ ይከኣሉ። እንታይ ደኣ ሕጂ ደኣ መታ እገዳ ኣልዒሎማ? ኣሜሪካ ስለ ዘስፈለት እኳ። ኣሜሪካ ደልያቶ ኣላ ሕጂ እገዳ ከልግስ። ካልእ ዋላ ሓንቲ ትሕሰቡ። ንሱ ከዓኒ ንኣብይ ኣሕመድ ንምቅብጣርን ንምሕጓስን። ስለዚ፣ ኦኬ፣ ሕጂ ናብዞም ፅሉላት ትማሊ ዓጋመ ጨነውቲ ኣይንኸዶምን ኢና ብል ነይሮም። ዋንኦም ኣብቲ ዶብ ከይዱ ኣብ ዛላምበሳ ምስ ተራእየ፣ በዓል ሄለን መለስ፣ በዓልቲ ሓርኢ፣ መን ኢኹም ትብሎ፣ ካሕዳይ ፈርሐ፣ እዚ ሓደ ከዓ ኣሎ፣ መቐመጢ ደፅረየ ሰበይቱ ሓዲጋቶ ዝኸደት መን ኢኹም ትብሎ፣ እሱ ከዓ እዚ ናሆም ዶ ገለመለ ዶ መቐለ ተራእዮም። ዋ፣ እቲ ትማሊ ዝበሃል ነበረ ኸ? ዘን ጨነውቲ እዚአን ካብ ቦታና ከየልገሳ፣ ካብ ባድመ ከየልገሳ፣ ሃየ ባድመ ዝበሃል የለን፣ ዶብ ዝበሃል የለን፣ ኣጀማዓ እንዳተባሃለ ከዓኒ መቐለ ከይድካ፣ ኣይጆ ሄለና፣ ኣትሰ ሄለና። ኣምሓርኛ ማእኸል ዓዲ ምስ ከደ ኢሳያስ እስክስታ፣ ባንዴራ ናይ ኢትዮጵያ ናይ ኣብይና ዝለጢፎም እስክስታ። እዚኦም ንዓይ ሕፍረት እዮም። ምስኣቶም ኤርትራዊ ምባሃለይ ብጣዕሚ እየ ዝጸልኦ። ኤርትራውነተይ የኹርዓኒ እዩ። ምስዚኦም እንስሳ እዚኦም ግን ሓደ ብምዃንና ብጣዕሚ እየ ሓዚነ ዘለኹ። ምስዚኦም እውን ሃገር ክትከውን ኣይኮነትን። ሓደ ነገር ፍታሕ እንተዘይመፅዩ በዚ ዝሪኦ ዘለኹ ምንም ነገር የለን። ስለዚ ሕጂ ኣብቲ ሪያሊቲ ንምፃእ። ሓደ ህዝቢ ክሕጎስ ከሎ፣ ከምዚ ዓይነት ዳንኬራ ክግበር ከሎ፣ መብዛሕትኡ እቲ ሰብ ስለምንታይ ትሕጎስ ኣለኻ እንተኢልካዮ፣ "ዋ፣ ተሓጎስ ኢሎም፣ እናሕጎስ ኢሎም፣ ሕጎስ ኣለኹ" እዩ ክብለካ። There is no evidence ከሐጉሶ ዝኽእል እዝን እዝን ስለ ዝረኣኹ፣ እዝን እዝን ለውጢ ስለ ዘሎ ኣይብለካን። ሕጂ ብነጥብታት ንዛረብ። እቶም ፖለቲሻን፣ እቶም ዓበይቲ ሓያላት ምስ ረብሖም ክኸዱ ኣለዉ። ሕጂ እቲ ኩሉ ወደ ተኻትሎ ደሴታት እናተሸይጡ እዩ፣ ገሊኡ ተኻርዩ እዩ። ንሕና ንፈልጦ ስምምዕን የብልናን፣ ከም ህዝቢ ንዕቋት ኢና። ነዚኦም ሒዝና ኸ ከመይ ጌርና ክንከብር? ዓጋመ ክብሎም ከሎ ዓጋመ ኢና ዝብሉ፣ ኣምሓሩ ክብሎም ከሎ ኣምሓሩ ኢና ዝብሉ፣ ሰባት ግንቦት ሰባት ክብሎም ከሎ ግንቦት ሰባት ኢና ዝብሉ። እዚኦም እኮ ምስ ሰብ፣ ኣነ ብጭቡጥ እየ ክዛረብ ዘለኹ፣ ክፃረፍ ኣይኮንኩን ዘለኹ። ዝኾነ ሰብ ኣብ ቅድመይ ወፂኡ ጠጠው ክብል ኣለዎ፣ ድሕር ዳኒ ፊት ንፊት ማለት እዩ። ሓንቲ ዶክተር በርሀ ተዛረባ ፅርይቲ ዘረባ እንተኮይና፣ እቲ ዝግበር ዘሎ ሰነድ ብሕጋዊ፣ ብፅሑፍ፣ ብመረጋገፂ ክኸውን ኣለዎ። ኣብ ኤርትራ ዝግበር ዘሎ ግን ዋላ ሓንቲ ነገር የብሉን። ፅባሕ ንግሆ እንድሕር ተኳሪዮም እዞም ሕጂ ዝጫነኡ ዝሰዓዓሙ ዘለዉ፣ ከም ጓል ኣንስተይቲ ዝሰዓዓሙ ዘለዉ፣ እንድሕር ክልቲኦም ተገራጭዮም ስምምዕ ስለ ዘይብልና፣ ህዝቢ ኤርትራ ንፈልጦ የብልናን፣ ንዓ እቶም ሓዊ ክበሃል እዩ ህዝቢ ኤርትራ ከም ቀደም። እዚኣ እታ ሕማቕ ነገር። ሕጂ ናብቲ ቀንዲ ነገር ንመለስ። እገዳ ኣብ 2009 እዩ ተገይሩ። ከምዛ ዝበልኩኹም ብድፍኢት ናይ ወያነ እገዳ ኣብ ልዕሊ ህግደፍ ክግበር ኣለዎ ተባሂሉ ተገይሩ። ንዓኣቶም ክሕጉሱ ገይሮም። ከምዛ ዝበልኩኹም እያ፣ ምድጋማ እያ። ሕጂ ከዓኒ ንኣብይ ክሕጉሱ ካብ ዒሎሞ። ግን እቲ ኮይኑ እቲ እገዳ 2009 እዩ ጀሚሩ። ኦኬ። እምበኣረይ ብሰንኪ እገዳ ድዩ 2001 ነፃ ፕረስ ዝተዓፅወ? ብሰንኪ እገዳ ድዩ 2001 ዓበይቲ ሚኒስተራት ቅዋምና ይተግበር ስለ ዝበሉ ዝተቐፈሉ? ኣብ እገዳ ስለ ዝተገብረ ድዩ እቲ ሓጋጊትን ፈጻሚትን ኣካል ንኸይትሰርሕ ሮቢናረ ዝኾነት ኤርትራ ትበሃል ሕጋውነት ዘይብላ፣ ባይቶ ዘይብላ፣ ቅዋም ዘይብላ ሃገር ንክትከውን ዝተፈርደት እገዳ ስለ ዝተገብረ ድዩ? እገዳ ዝተገብረ ድዩ? ኣብ ልዕሊ እዞም ኩሎም ኣብ ትሕቲ ጎዳጉዲ ጨንዮም ዝሞቱ ዘለዉ ኤርትራውያን ቁፅሮም ብኣሽሓት፣ ብዓሰርታት ኣሽሓት እገዳ ስለ ዝተገብረ ድዩ እሳቶም ዝጨንው ዘለዉ ብዘይ ፍርዲ? እገዳ ስለ ዝተገብረ ድዩ ካብ ገዝኦም ወፂኦም ዘይፈልጡ ኣስላሞም ክርስትያኖም ክብረት ዘለዎም ኤርትራውያን መንእሰያት ኣብ ዓዶም ብስድሮም ማሚቖም ከይመሃሩ ብምስምስ ናይ ሳዋ 11 ክፍሊ ምስ በፃሕካ እቲ ናይ ማቹር ግዜ ኣድማ ክትገብረሉ ክትርድኣሉ ትኽእል ግዜ ስለ ዝኾነ ኣብ ወተሃደራዊ መዓስከር ኣቲኻ ዝጭፍጨፉን ደቂ ኣንስትዮ ዝዕመፃን ኣሎ ዝበሃል ግፍዕታት ዝግበር ዘሎ ንኤርትራ ንምድቋሳ እገዳ ስለ ዝነበረ ድዩ? እገዳ ስለ ዝነበረ ድዩ ህዝቢ ኤርትራ ካብ ኤርትራ ፈፂሉ ኢሉ ዝወፅእ ዝነበረ? ድሕሪ 2009 ድዩ ሰብ ክሃድም ጀሚሩ? ሕጂ እገዳ ስለ ዘልገሰ እዞም እንስሳ እዚኦም እንታይ ይፅበዩ ኣለዉ? ሕጊ ዘይብላ ዓዲ ባይ ሕጂ ቅዋም ክገብረሎም እዮም ዝፅበዩ ዘለዉ። ሕጂ ምርጫ ክገብረሎም እዮም ዝፅበዩ ዘለዉ። ሕጂ ቁጠባዊ ሽግርና፣ ቁጠባ ድሕሪ ሕጂ ከም መንግስቲ ንሕና ስራሕ መንግስቲ ኢና ንሰርሕ፣ ቁጠባ ናብ ህዝቢ ሕረስ ሓራሳይ ነገድ ነጋዳይ ኢሉ ክህቦም እዮም ዝፅበዩ ዘለዉ። እዞም ልዕሊ 18 ዓመት ኣብ እስር ቤት ጨንዮም ዘለዉ ሚኒስተራትን ተራ ሰባትን ኤርትራውያን ገበኖም እዚ ክበሃል ዘይከኣል ኣብ ሕጊ ክቐርበሎም ኢሎም ስለ ተስፈዩ ድዮም? ዋላስ ኢሳያስ ዝበሎ ዝቐተሎ ከም ቅቱል፣ ዝኣሰሮ ከም እሱር፣ በቃ ብዝኾነ ይኹን መንገዲ እሱ ዝበለና ክንክተል ኢና፣ ከም ፓፓጋሎ ዝበለና ክንደግፍ ኢና ድዩ ወላ እቲ ዘረባ? ካብዚ ነገር እዚ ዝፅበይዎ ነገር የለን። እዚ ዝፅበይዎ ነገር ስለ ዘሎ እዩ። ስለዚ እቲ እገዳ ኣመፃፅኡ እዚ ካብ ዝኾነ ብመሰረቱ ብናይ ኣፅዋር ምርባሽ ናይ ወያነን ናይ ከባብን ዝዘርግ ስለ ዝነበረ ዝመፀ ናይ ኣፅዋር ዕቀባ፣ እቶም ዓበይቲ ከዓ ፍሪዝ ክግበር ገንዘቦም፣ ከም ደስ ዝበሎም ከይንቀሳቐሱ፣ ካብ ዓለም ክንፀሉ ናይ ወያነ ጠለብ ነይሩ ናብ UN፣ እዞም ኣሜሪካ ተቐቢሎሞ ገይሮሞ። ስለዚ ሕጂ እዚ ምልጋሱ እንታይ ይፅበዩ ኣለዉ እዞም እንስሳ እዚኦም? ብጣዕሚ ዝገርመኒ ነገር እዩ። ሕጂስ ቅድሚ ሕጂ ዶብ ስለ ዘይተሓንፀፀ ሃገርና ይብሉ ነይሮም እዞም እንስሳ። ኣነ ድዒ ክሳብ ክንደይ፣ I don't know፣ ብቓላት ክገልፆ ኣይክእልን እየ። ዝስምዓኒ ዘሎ ንዕቐት ናብዞም ህዝቢ እዚኦም ክሳብ ክንደይ ትሕቲ ሰብ ምዃኖም፣ I don't know, man። ምስ እንስሳ፣ በጊዕ እንስሳ፣ ኣጣል ከማን ዋነን ንፈልጣ እያ። ከምዚኦም ዓይነት ሰብ ትማሊ ትማሊ እዚ ኩሉ እዘን ዓጋመ እዚአን፣ እዘን ጨነውቲ እዚአን ካብ ቦታና ካይወፃ፣ ካብ ወረና፣ ካብ ባድመና ካየልገሳ በሃል ነይሩ ናይ ዶብ ሕቶ። እዚ ኩሉ ዝሓለፈ ናይ 30 ዓመት ደማዊ ኲናት ትርጉም ዘይብሉ እዩ ተባሂልና። ሕጂ ባድመ ክሳብ ሕጂ ብዛዕባ ዶብ ዝተተንከፈ ሰብ የለ፣ ዝተተንከፈ ነገር የለን። ዝዓበየ ነገር ከይትንክፈልና ከም ዘለዎ ክጸንሕ እዩ ተባሂሉ ዘሎ። ሕጂ ሪኢኹም ኣለኹም፣ ናይ ሎም መዓልቲ ከማን ዝወፀ ኣሎ ሓድሽ እማመ፣ ሓድሽ ፕላን ናይ ዓሰብ ቁሩብ ምስራሕ ስለ ዘድልዮ ብቐጥታ ከመይ ጌርካ ሃረምረም ናብ ባፅዕ፣ ቁጠባዊ ሽግራት ንኢትዮጵያ ንምፍታሕ ተባሂሉ ካልእ ከማን ሳልሳይ ወደብ ንኢትዮጵያ ክጠቅም ተባሂሉ ሳልሳይ ወደብ ኣብ ውሽጢ 5 ዓመት ዝውዳእ ሳልሳይ ወደብ ንኢትዮጵያ ይቐርብ ዝተባሃለ ካልእ ስራሕ እዩ ቀይሕ ባሕርና። ሕጂ ሎም መዓልቲ ረኣይዎ፣ ሳልሳይ ወደብ ክሰርሑ እዮም። ስለዚ እዚ ኩሉ ዝግበር ዘሎ ብዛዕባ ህዝቢ ኤርትራ ጥቕሚ የብሉን፣ ፋይዳ የብሉን። ህዝቢ ኤርትራ ገና ለማኒ ኮይኑ ዘሎ ብሰንኪ እገዳ ኣይኮነን። ህዝቢ ኤርትራ ዝእሰርን ዝቕፈልን ዘሎ ብሰንኪ እገዳ ኣይኮነን። ንሕና ዘድልየና ዘሎ ምልዓል እዚ ፋሽስታዊ ዓማፂ ስርዓት ብዘይ ሕጊ ዝኸይድ ሕጊ ክግበረልና ኢና ንደሊ ዘለና። ልዕሊ ዝኾነ ይኹን ነገር ሕግን ቅዋምን ክህልወና ጥራይ ኢና ንደሊ ዘለና። ዝኾነ ይኹን ኤርትራዊ ብዝጠፍኦ ጉድጓድ ብዘእተዎ ይኺድ ዝበሃል ኣዘራርባ ናይዞም እንስሳ እዚኦም ካብ ዝገርመኩም መብዛሕትኦም ደቂ ሓቦም፣ ኣዝማዶም፣ ኣሕዋቶም፣ ኣቦታቶም ተኣሲሮሞም ተቐፊዶሞም ብዘይ ፍርዲ ዝጨንዉ ዘለዉ እዮም። መግዛእቲ ዝናፍቑ ብነጥቢ ግን እዚኣን እዚኣን ለውጢ ክተምፅያ፣ እዚኣን እዚኣን ስለ ዝነበረና ብሰንኪ እዚ እገዳ እዚ ነጊሩና ዘይነበረ እንዳቕድሚኡ እዚ ጉዳይ ናይ ኤርትራ ቅድሚ እገዳ እዩ ጀሚሩ። ጥፍኣትና፣ እስር ቤትና፣ ምዕፃው ኣፍና፣ ምዕፃው ምእሳር መራሕትና፣ ምቕፋድ፣ ወላ እዚ ናይ ሳዋ ዶ ናይ ብምሉኡ ቅድሚ እገዳ እዩ ተጀሚሩ። ስለዚ እንታይ ደኣ ስለ ዘሎ እዩ ሕጂ እንታይ ተፅበዩ ኣለዉ እንተልካዮም ሓደ ካብኣቶም እዞም ተዛረብቲ እንስሳ ብጀካ ፀኒዕና ኣፅኒዕናኩም እንታይ እዮም ፀኒዖም? እቶም ከምኡ ዝብሉ ዘለዉ ኣብዚ ዘለዉ ሃዲሞም እዮም። ምንባር ስኢኖም እዚ ዘይበሃል ስቃይ ብሰሃራን ገለን፣ ከም ኣኽላባት ከም ኣባጊዕ እናተኸብከቡ መፂኦም ህይወቶም ኣብ ኢዶም ሒዞም ከዓ ባሕሪ ሰጊሮም። ባሕሪ ሰጊሮም ምስ ኣተዉ ሕጂ ዝገብሮ ዘለዉ እዩ። ኣበይ ዘሎ እቲ ጽንዓት? ጽንዓት ተሎ ኮይኑ ንሓደ ዓማጺ ኣልጊስካ ህዝባዊ መንግስቲ ምትካል እዩ። ንኹልኻ ብማዕረ ክመርሕ ዝኽእል ቅዋም ምትካል እዩ። ተገይሩ ድዩ እዚ ብኤርትራ? ብሕጂ ኸ ፕሮሚስ ተገይሩሎም ድዩ ክግበር ምዃኑ? እዚ ዝበሃል ዘሎ ናይ እገዳ ምልዓል ንህዝቢ ኤርትራ እንታይ ይምልከቶ? ንዘይፈልጦ እገዳ፣ ንዘይፈልጦ ኢኮኖሚ ተዋሳኣይ ዘይኮነ፣ ኩሎም እቶም ዓቕሚ ዘለዎም ገዲፎሞ ዝሃደሙ ዓድሲ እንታይ ስለ ዝመጽእ እዩ? ሕጂ ኸ እንታይ ይጽበዩ ኣለዉ? መቃነይ በቃ ትማሊ ሰላም ተቐቢልናዮ ኢና ብዘይ ቅድመ ኩነት ስምምዕ ናይ ኣልጀርስ ተባሂሉ ተተግቢሩ ድዩ? ብዛዕባኡ ዝሓተተ ሰብ ኣሎ ድዩ? ክንደይ መንእሰያት ኢና ቀቢርና መጺና፣ ንሕና እውን ጻሕጽሒና ክንመጽእ ከለና ብረትና ደርቢና ምንባር ስኢንና ኢና። ሕጂ ኸ ኣበይ ደኣ ኣሎ እቲ ደቡብና ኢሉ ዝሓተተ እንስሳ ኣለዎም ድዩ እዚኦም? ክሕተት ዝግብኦ እሱ ዘይኮነን እዩ። ሕጂ ኪኖ ዶባት ኢና ንሓስብ፣ ሓደ ኢና፣ ተደሚርና ኢና። ወረ ገሊኡ እሞ ኤርትራ ኣካል ኢትዮጵያ እያ፣ ብወግዒ ተረጋጊጹ እዩ ዝብሉ እውን ኣብ ጽሑፋት ኣንቢበ ኣለኹ ናይ ኢትዮጵያ። ረኣይዎ እንታይ ይግበር ከም ዘሎ። ብዛዕባ እዚ ኣድሂቦም ድዮም? ብዛዕባ ኢሰያስ ኢትዮጵያዊ ምዃኑ፣ እቲ ኩሉ ቅድሚ ሕጂ ኮሽን ማርክ ገይሮም ዝርእይዎ ዝነበሩ፣ ድሕሪ ካብ ኣፍ ኣብይ ምስምዑ ኸ እንታይ እዮም ክብሉና ደልዩ ዘለዉ? ሰብ እዚ ንኢትዮጵያ ይሰርሕ ኣሎ። ስለዚ ኣነ ብጣዕሚ ዘጉሂ ነገር እዩ። ብጣዕሚ I don't know። ሕጂ ኣነ እቲ ኤርትራውነተይ ብጣዕሚ ሕቡን እየ ብኤርትራ ምዃነይ፣ ዋላ ድኻታት ንኹን፣ ሓደን 20 ተዋጊኦም ክሸንፉ ስለ ዝረኣኹ፣ ስረን መዓንጣን ኤርትራውነት ስለ ዝረኣኹ፣ ተራ ናይ ጀብሃ ይኹን ናይ ህዝባዊ ግንባር ከኣ ብዓይነይ ዝረኣኹ ጅግነት ስለ ዝረኣኹ፣ እዚኣ ጥራይ እታ ኤርትራውነት ተግብረ። ሕጂ ኤርትራውነት የለን። ሕጂ እዚኣቶም ዋላ እቶም ተቃወምቲ ናይ ንፉዓት ኣይኮናን። እዚኦም እሞ ኣነ ብምንታይ ክገልጾም ከም ዝኽእል ኣነ ኣይፈልጥን እየ። ቀልዓለም ብዘይብሉ ብዘይ ምግናን እየ ዝዛረብ ዘለኹ። ንሓደ ሓይሊ ክትድግፎን ክትቃወሞን ከለኻ ብነጥቢ ክኸውን ኣለዎ። በዚኣን በዚኣን ተቃዊመዮ፣ በዚኣን በዚኣን ደጊፈዮ ክትብል ተኽኢልካ፣ which is good፣ ከተረድእ ክትርዳእ ትኽእል ኢኻ። ዝኾነ ይኹን ዓይነት መረዳእታ ዘይብሉ ፌስታ ገይሮም ኢልካ ፌስታ ትገብር እንታይ ስለ ዝተረኽበ? ጎዳጉዲ እኮ ገና ጨንዮም ኣለዉ። ንሕና ስለ ዝኾንና ኣሕዋቶም ትማሊ ትማሊ ባሩድ ናይ ጸላኢ ዘየፍርሖም ዝነበረ ሎሚ ተገሪሆም ብንዓና ዝመስል ዝብኢ ኣብ ጎዳጉዲ ይጨንዉ ኣለዉ፣ ይሞቱ ኣለዉ። ሓደ እንታይ ዝተቐየረ ነገር ኣሎ? እቶም ሓንጊሮም ዘምጽዎ ንኢሳያስ እኮ እቶም ደቀባት ዝበሃሉ እዮም። በዓል ማሕሙድ ሸሪፈ እዮም፣ በዓል ድሩዕ እዮም፣ በዓል ወዲ ሰለሙን እዮም፣ በዓል ብርሃነ ገረዝግሄር እዮም፣ በዓል ሓምድ ሕሞድ እዮም፣ በዓል ጀርማኖ ናቲ እዮም። መን ኣሎ ድዩ ልዕሊኦም ኤርትራ? በዓል ወዲ ከኪያ እዮም፣ በዓል ኣስቴር ፍስሓጼን እዮም። እቶም ደቂ ኤርትራ እዚኦም ኣይኮኑን ድዮም? ብዛዕባ እዚኦም ሓቲቶም ድዮም እዞም እንስሳ ደገፍቲ ናይዚ ፌስታ እዚ ኮይኖም ዝቐነዩ? ስለምንታይ ፌስታ ገይሮም? ደሃይ ሰሚዖም ድዮም ናይዞም ብላሽ ተቐቢሮም፣ ብላሽ ብዘይ ፍርዲ ብንእስነቶም ደብልዩ ዘለዉ መንእሰያት ብኣሽሓት ዝቑጸሩ ማእለያ ዘይብሎም ገሊኦም ዝሞቱ ኣለዉ። ተሳሒጎም ይሞቱ፣ ዋላ ሓንቲ ነገር። ስለዚ እንታይ ስለ ዘሎ እንተልካዮ፣ ዝኾነ ሰብ እስኪ ሕጂ ካብዞም ኣብዚኣ ዘለዉ፣ ሰመረ ዕረፍቲ ውሰድ ብለሎ። ሰመረ፣ ድምፅኻ ሓቢእኻ ሃለውለው መግደፎ። ሕጂ ናይ ከምኡ ይኮነን። ብኸምኡ እታ ናተይ መልሓስ ከዓ ትፈልጥዋ እንዲኹም። ከይድኩም ከዓ ኣዴኹምን ኣባሓጎኹምን ዘኪርኩም ክትበኽዩ ኢኹም። ኣነሲ ኣብኡ ይኮነን። ሕጂ ፀርፊ ይኮንኩ ዘለኹ። ዝኾነ ይኹን ሰብ እዚኣን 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 ስለ ዝረኸብና ፌስታ ጌርና ዝብለኒ ሰብ ኣሎ? ሓደ ሰብ እስኪ ንገረኒ። ሓደ ካብዞም እንስሳ ናይ ህግደፍ በዚኣን በዚኣን ትማሊ ተፈሲና ውዒልና፣ እዚኣን እዚኣን ስለ ዝረኣና ተሓጒስና ውዒልና፣ እዚኣን እዚኣን ክትመጸና ተስፋ ስለ ዝተገብረልና፣ እቲ እገዳ ኸ ስለምንታይ ነይሩ ዝፈልጥ ሰብ ኣለኩም ድዩ? እቲ እገዳ እውን እኮ ብሓቂ ብሓቂ እገዳ እንታይ ነይሩ ኢሉ ካብ ናይ ህግደፍ ሓደ መጺኡ እዚኣ ክገልጸልኩም ኣይክእልን። Nothing, zero። ቅድሚ እገዳ እዩ ኩሉ ዳሜጅ ተገይሩ። ቅድሚ እገዳ እዩ ኩሉ ነገር ነይሩ ኣብ ኤርትራ። እንዳበኣሰ እንዳገደደ ከዓ ሕጂ ሃገር ኣብ ምሻጥ ኣትያ ኣላ። ስለዚ ሃገር ምሻጥ ሓዊስዎም። ሕጂ እገዳ ከዓኒ ዝያዳ እንድሕር ደኣ ምናልባሽ እቲ ምንቅስቃስ ከም ደስ ዝበሎ እቲ ፍሪዝ ኮይኑ ዝነበረ ገንዘቦም ከንቀሳቕስዎ፣ ዝያዳ ክሰርቁ ንኤርትራ፣ ዝያዳ ድማ ሓሰውትን ናይ እዝንን ኣብዚሖም፣ ጎዳጉዲ ኣብዚሖም ንኤርትራውነት ተሪፉ ዘሎ ንምድባዩ ሓመድ ድበ ክገብሩልና። እዚኣ ድያ ዋላ ካልእ ነገር ኣሎ? ካልእ እንድሕር ኣሎ ኮይኑ፣ እዚ 100% ተኣማሚንና ንኸዶ ዘለና እዩ። ምኽንያቱ እቲ እገዳ ስለምንታይ መፂኡ ንነግረኩም ኣለና፣ ንነግሮም ኣለና። ስለምንታይ ጠጠው ኢሉ ከዓ ንነግሮም ኣለና። ስለዚ ኣብ ላዕለዎት ኣካላት ዝንቀሳቐስ ዝነበረ ብዩኤንን ብኢትዮጵያ ዝመፅን ኢትዮጵያ ንምሕጓስን ዝተገብረ እዩ። ሕጂ ዋላ ሓንቲ ኣብ ኤርትራና ሰብ ከም ቀደሙ ይቕፈድ ኣሎ። ትማሊ ናይ ብርሃነ ብርሀ ርኡይ ምልክት እዩ። ቅድሚኡ ዝነበሩ ሚኒስተራትን ንዓኣቶም ተሓጋገዝቲ ወይ ተደናገፅቲ ተባሂሎም ዝጠፍኡን ክትሃድም ሓሲብካ ዝተባህሉን ኣብ ኣዲኻ ከይድካ ደንጒኻ መፂኻ ተባሂሎም ተረሸኑን ኤርትራውነት ሃልቕ ኣሎ ብዘይ ቀልዓለም ዘይብሉ። ዛትስ ዋይ እታ ኮንስቲቱሽን ዝበሃል ዘይደልይዋ ዘለዉ። ምክንያቱ ብኮንስቲቱሽን እንድሕር ተተሓሒዝና ናይ ነፍሲ ወከፍ ዝተገብረ ደም፣ ዝፈሰሰ ደም፣ ሰብ ዘይብሉ ሰብ እኮ የለን። ካብ ቤተሰብ ካብ እምኒ ዝተፈጥረ ነገር የለን። ስለዚ ክሕተቱ እዮም። ክሕተቱ ስለ ዘይደልዩ ኩሎም ሕጂ ፊሊጶሶም ኣይትበል፣ ተኽለ ማንጁሶም ኣይትበል፣ ማዕኮሮም እዮም ዝሕሉ ዘለዉ። ምክንያቱ ኣብ ሽግር ስለ ዝኣተዉ ሕጂ ዋላ እንድሕር ነዚ ሰብኣይ ገለ ጥዋዕ ኣቢልናዮ ካብ ኤርፖርት ክመፅእ ከሎ ንሕና እዚ ኩሉ ዝገበርናዮ ከመይ ጌርና ንነበር? በስ ንንበር ምስኡ ንሙት ምስኡ እዚኣ እያ ዘላ መስለኒ። እንተዘይኮይኑ ኣብዚ ናይ ዕለት 14 እገዳ ናይ ሓለፍቲ ናይ ጨነውቲ ኣፍ ናይ በዓል ወዲ ማንኪ፣ ወዲ ማንኪ እገዳ ኣልጊሱ ዶ ዝቕባበ ኣልጊሱ ዶ ኢሎም ንኣብይ ንምሕጓስ ዝተገብረ ነገር ንኤርትራውያን እንታይ ከምፃልና እዩ? እታ ቅዋምና ከም ቀደማ ተዓቢጣ ኣላ። እቶም ኤርትራውያን ከም ቀደሞም ይቕፈሉን ይእሰሩን ብዘይ ፍርዲ ይጠፍኡን ኣለዉ። እንታይ ክመፅእ? እቲ ቁጠባና እውን መሬት ዘቢጡ ኣሎ። ካብ ትግራይ ዳ ሎም መፂኻ ዳ ፊኖ ግዛእ ዲና? ፊኖ እስኻ ኣብ ኣፍሪቃ ተቐዳማይ ናይ ፊኖ ዝሰርሕ ፋብሪካ ዝነበረካ ዓዲ። ስለዚ ብጣዕሚ ብዙሕ ሰብ እዩ ገሪምዎ። ዋላ እውን 10 ሰብ እየ ዝዛረብ ዘለኹ ኣነ። ዋላ 10 ሰብ ተኣኪቦም ፌስታ ክገብሩ እንተኮይኖም፣ 10 ፅሉላት ወይ ደናቁር ተዳልዮም እንኳ ኮይኖም፣ ወል እዞም 10 እዚኦም ቁፅሪ እዮም ካብቲ ኤርትራ ይውሕድ ኣሎ እቲ ቁፅርና ማለት እዩ። እቲ ኤርትራዊ ከብሎ ዝኽእል። እዚኣቶም ግን ልዕሊ 10 ዝኸዱ እዮም። ስለዚ ብምኽንያት ምድጋፍን ብምኽንያት ምቅዋምን ፅቡቕ ነገር እዩ። እንታይ ስለ ዝተረኽበ እዩ ተባሂሉ ግን ዝኾነ ይኹን ሰብ፣ ኣነ ሕጂ ብኣኽብሮት እየ ዝዛረበኩም ዘለኹ። ብኣኽብሮት ሲ ዝኾነ ይኹን ሰብ፣ ኣነ ፌስታ ገይረ ትማሊ ፌስታ ክገብሩ ስለ ዝረኣኹ፣ እንድዒ እዘን ዓጋመ እዚአን ይብሎ ክሳብ ሕጂ። ዋ፣ እንታይ እዮም ዝገብሩ ዘለዉ መቐለ? ኣሕዋትና እዮም ዘይበሉን ካ ሕጂ መቐለ ምስ በሎም፣ ዛላምበሳ ምስ ተራእየ ምስ ተኸፍተ፣ ኣሕዋትና እዮም ምስ ክብሎም፣ ዝኩሉ 10 ዓመት ዓጋመ ጨነውቲ መሬትና ከይተ፣ እዚኦም እንስሳ እዮም። I swear to God፣ ብእውነት እየ ዝብለኩም ዘለኹ። ሎሚ ንህግደፍ ጉልባቡ ቀሊዑ፣ ድሓር መብዛሕትኦም ጉልባቦም ዝኸፍቱ ይኮኑ። ተሓቢኦም፣ ደቂ ተወሊዶም ፍሕር ተብልካዮም ወዲ በቀለ፣ ፍሕር ተብልካዮም ወዲ ጌታሁን። ለንቀናይ ሓደ ሰይድለይሲ ሰሚዐ ዘይፈልጥ ናይ ኦሮሞ ሽም ዘለዎ ሽም ኣቦኡ። ሰለስተ ኮምፒውተር ኣለካ ዶ? ኮምፒውተር ቆጢርዎ። ካብ ዝገርመኩም ኣብቲ ገዛ ሽዱሽተ ኮምፒውተር ኣለኒ። ኤራይኩም ኮምፒውተር ቆጢሩ ሲ ሰለስተ ግን ኣርባዕተ ኮምፒውተር ቆጢርካየ ኣቐሚጥካየ ናብኡ ዶ ግለመት። ዝረኣኽዎ ሽሙ ሽምጋላ፣ ሽም ኣቦኡ ሽምጋላ። እቶም ኤርትራውያን እንታይ እዮም ኮይኖም ዘለዉ? ሓፊሮም፣ ርእሶም ኣድኒኖም፣ እቲ ዝገበርዎ በደል ካብ ኢሳያስ ዘይሓምቕ ስለ ዝኾነ ሓፊሮም ትም ኢሎም እዮም ዘለዉ። እምበር ኤርትራዊ ዝበሃል ሎሚ እንዳረኣኻ እንዳሰማዕካ ኣብ ጥፍኣትካ፣ ኣብ ዕብዳንካ፣ ኣብ ምሽቑራርካ፣ ኣብ ምጥፋእካ ምጽናትካ ፌስታ ክትገብር ኣይትኽእልን ኢኻ። ሬስኡ ክቕበር ከሎ ዝሕጎስ፣ ክፈሓር ከሎ ዝሕጎስ ህዝቢ እዞም ደገፍቲ ዝበሃሉ እዮም። ቃላት ስኢናሉ። ዋላ ሓንቲ ነገር ብሰንኪ እገዳ ኣብ ኤርትራ ብህግደፍ ተገብረ የለን። ብሰንኪ እገዳ ምልዓሉ ካብ ኤርትራ ክመጽእ ዝኽእል ለውጢ የለን። እቲ ለውጢ ነዚ ቀታሊ ስርዓት ብወንጀል ብደም ሰብ ተሓጺቡ ዘሎ ኣልጊስካ ቅዋማዊ ኤርትራ፣ ቅዋማዊ ስርዓት ተኺልካ ኩሉ ኤርትራዊ ዓዲ ተመሊሱ ብሰላም ዝነብረሉ ሃዋሁ ምፍጣር እዩ። እዚ ናይ ሕጂ ዘሐጉስ የብሉን። ብኣንጻሩ ዘጉሂ ዘብኪ ጥራይ እዩ። ምኽንያቱ ካብዚ ንጽበዮ ነገር እንታይ ኣሎ? እሱራት ተፈቲሖም ተባሂሉ ድዩ? ቅዋም ክትግበር እዩ ተባሂሉ ድዩ? መሬትና ክጥረር እዩ ወይ ከዓ ዶባትና ክሕንጸጽ እዩ ተባሂሉ ድዩ? እንታይ ስለ ዝተገብረ ዳ ዝኹሉ ፌስታ? ብጣዕሚ ኢኻ ትሓዝን፣ ብጣዕሚ ኢኻ ትሓዝን። ኣነ ሕጂ ብነጥቢ ብነጥቢ እየ ክኸዶ ዝደሊ ዘለኹ፣ ምኽንያቱ ብነጥቢ ክካታዕ ዝኽእል ሰብ ሃልይዎም ኣይፈልጥን እዩ። ዝኾነ ሰብ ተለኻ ኣብዚኣ ሓደ ሰብ ከምዚኣ ኣለሃኒ እስኪ፣ ኣነ ብዝመስለኒ እዚኣን እዚኣን ክትጠቕመና እያ። በዚኣ ፌስታ ገይረ ሓዲረ ትማሊ ሰኺርና፣ ከረው ኢልና ተሸራሙጥ እየን። ኤኒወይስ፣ ኣብኡ ትፈልጡ ኢኹም፣ ኣብ ናይ ህግደፍ ሲ ድራግን ሽርሙጥናን ኣብ ፌስቲቫል ናይ ህግደፍ እዩ ዘሎ። ኤርትራውነት ከምዚ ይኮነን። ኤርትራውነት ዘይባህልና ኢና ንርኢ ዘለና ኣብ ናቶም ታሹ። ብዝኾነ ግን ንዓቶም ጽቡቕ እዩ። ነቲ መንእሰይ እውን ኣይ ሓዳር ኣይ ናብራ ኮይኑ ተሪፉ ዘሎ፣ ኣብኡ መሸርመጢ ኮኖ። ናብራ ንኸይገብር መሸርመጢ ኮኖ። መራኸቢ ኮኖ ንሽዑ ሰኺርካ ካልእ ግን ንኤርትራ ዝጠቅም ነገር እዚኣ ርኢ ኣለኹ። እዚኣ ስለ ዝኾነት ሳዕሲዐ፣ እዚኣ ስለ ዝኾነት ፌስታ ገይረ። እታ ኤርትራ ሃገርና ንሕና ልዕሊኦም ንሓልየላ፣ ብዘይ ቅልዓለም እየ ዝዛረብ ዘለኹ። ልዕሊ G15 ንኤርትራ ዝሓለየ፣ ልዕሊ ዝደንበ ተቃውሞ፣ እዚኦም ደኣ እሞ መምስ መጸ ተጣቕዑ? መምስ መጸ በቃ ተጣቕዑ። ትግራይ ብሎም ከይዶም እስክስታ፣ ናይ ትግራይ ስዕስዑ፣ ናይ ራያ። ኣምሓራ ብሎም እስክስታ ስዕስዑ። ባንዴራ ቀይሮም ኣብይ ገይሮም። ኣእምሮ የለን፣ መንገዶም ኣይፈልጡን እዮም። ከም ፓፓጋሎ ሓደ ሰብ፣ ከም ኣባጊዕ ብዓዲ ዓረብ ክመፁ ከለዉ ሓደ ዓረብ እንዳኸፍዎም ዝመፀ፣ ኣብዚኣ ከዓኒ ድምፂ ናይ ሓደ ሰብኣይ ክሰምዑ፣ እሞ ከዓ እንዳረዓቖም። ኤርትራውነት ዝበሃል፣ ኣነ ብውልቀይ ሕጂ ንኢትዮጵያ ክስዋእ እየ ኢሉ፣ ነቀነ ጎንደር። ንክስዋእ ህይወተይ ክሕልፍሲ፣ ነዛ ንነብሰይ፣ በቲ ዝተገብረለይ ኣቀባብላን ገለን፣ ኣነ ድሉው እየ ክስዋእ ኢሉ። ንኢትዮጵያ ህይወተይ ክህብስ ድሉው እየ ኢሉ። ካብ መሰረቱ እውን ንሕና ሕማቓት ስለ ዝኾንና ደኣ እምበር፣ እቶም ዝፈለጥዎ ከዓ እንዳተሓቁ ከለዉ ስቕ ስለ ዝበልና ደኣ እምበር፣ እዚ ሰብኣይ እዚ ንኤርትራ ኢልዎ ይፈረድ። ሕጂ ግን ንጹር እዩ። ዘጠራጥር የብሉ፣ ገለ የብሉ። ኤርትራ ገረውረውረው ኣቢሎማ እዮም። ሓደ ኢትዮጵያዊ ብዛዕባ ጽሒፉ ኣሎ። ገረውረው ኣቢሎም ንኢትዮጵያ፣ ንኤርትራ፣ እቲ ህዝቢ ከም ዝወጽእ ገይሮም፣ እዚ ዝሓለፈ ሙሉእ ጀነሬሽን ከም ዘይመሃር ደኣ ደንቂሩ ኢሳያስ፣ ኣብ መጨረሻ ከመይ ገይሩ ናብ ኢትዮጵያ ከም ዘእትዋ ብሜላ እንተኽኢሉ ጎብለል ናይ ኩለን ክኸውን፣ እንተዘይኮይኑ ከዓ ብድሕሪኡ ኤርትራ ኣብ ትሕቲ ኢትዮጵያ፣ ሞግዚትነት ኢትዮጵያ ክትኣቱ። ሕጂ ከዓ ንሪኦ ኣለና። ብመን እንተኢልካ፣ በዞም እንስሳ እዚኦም። ምኽንያቱ ዝኾነ ይኹን ስርዓት፣ ዝኾነ ይኹን ስርዓት፣ ዝኾነ ይኹን ወዲ ሰብ መትንታት ደማቱ ክሰርሑ ኣለዎ፣ ክበልዕ ኣለዎ። ዘድልዮ ኦክሲጅን፣ መግብን ፕሮቲንን ክረክብ ኣለዎ ክንቀሳቐስ ተኾይኑ። ናቱ መትንታት ዘንቀሳቐሱ እዞም እንስሳ እዚኦም እዮም። ረብሓ ኣለዎም ዶ? ዋላ ሓንቲ ረብሓ የብሎምን። እንታይ ደኣ? እንድዒ። ኣነ እውን ክምልሶ ኣይክእልን እየ። ንሶም እውን ዝምልሶ ኮይኑ ይስምዓኒ። ብዝኾነ ብጣዕሚ ዘገርም እዩ። እቲ መጀመርያ ግጥሚ ውፅኤሉ እየ ብዛዕባኡ፣ ኣብኡ እውን ርእይቶኹም ሂብኩም ኣለኹም፣ ገሊፅናዮ ኢና። ሕጂ ኸማን ስለ ዝገረመኒ፣ ስለ ዝዘንፀወኒ፣ እንታይ እቲ ፌስታ ስለ ዝጠፍኣኒ፣ ዘይንፈልጣ ኤርትራ ኣላ ድያ ኮይና ካልእ ምስጢራት ፌስታ ክትግበረላ ትኽእል። ፌስታ መታን ክትገብረላ ካብ ዘተባብዓካ ነገር፣ ሓደ ተስፋ ፍስሃ ዝመፀ ነገር ኣሎ ኮይኑ ድዩ? ናቲንግ የለን። ኩነታትና እንዳፀልመተ እዩ ዝኸይድ ዘሎ። ደንበ ተቃውሞ እውን ኣይነፋዕናን፣ ክንገብሮ ዝግባር ኣይገበርናን። ኣብ ትሕቲ ዓራትካ ኮንካ ብኽያት ኮይኑ። እዞም እንስሳ ከዓኒ ገለ ገለ ነይሮም፣ ንሕና በቃ ሳሎም መሲሉና ነይሩ፣ ካብ ሕጂ ንንየ ግን ዝብሉ ኣለዉ፣ ዝወፁ ኣለዉ፣ ዘይወፁ ኣለዉ። ዋ፣ እቲ ፌስታ ክግበር ከሎ እኮ፣ I don't know፣ ንሕና ሓሚቕና ኣለና፣ ቤትና ኣለና፣ ዋላ ተቃውሞ ክትገብረሉ እኮ ትኽእል ኢኻ። ወይ ከዓ ሕቶ እስኪ እዛ ንሓቶም ዘለና ሲ፣ ኣብዚኣ ዝኾነ ናይ ህግደፍ ኣሎ፣ ናይ ትማሊ ፌስታስ ከምዚ ስለ ዝረኣኹ እየ። ዋላ እቲ መሸጣ እዮም ፌስታ ዝገብርሉ ዘለዉ። ኤርትራውነት ሕቆ ምስባሩ ድዮም እዞም ደቃሉ ድዮም ካባና ንላዕሊ በዚሖም ዘለዉ? ካብቶም ደቀባት ንበሃል? ንሱ ድዩ እቲ ሕቶ ዘለዎ? ኣነ ክርዳእኒ ይከኣልን በቃ። መልሲ ስኢነሉ እኳ እየ። ዋላ ሓንቲ መልሲ ስኢነሉ። እስኪ ካብኣቶም ሓደ ብድፍረት፣ ዋላ ሽምካ ኣይትግለጽ ዝሓድር ሎማዓንቲ። እስኪ እዚኣን እዚኣን ስለ ዝኾነት ፌስታ ጌርና፣ እዚ እገዳስ፣ እዝን እዝን ጥቕሚ ስለ ዘለዎ፣ እዝን እዝን ካብ ብሰንኪ እገዳ ኣብ ኤርትራ ዝወረደ በደላት ስለ ዘሎ፣ በዛ ምኽንያት እዚኣ ኣነ ፌስታ ገይረ ክብለና ዝኽእል እንስሳ ኣሎ እዚኣ? ሓደ፣ ዋላ ሓደ እየ ዝዛረብ ዘሎ፣ ዋላ ሓደ ኣሎ? እስኪ ሓደ ደውለለይ እስከ በለኒ። ዋላ ሓደ ክመጽእ ኣይክእልን እዩ። ስለዚ እንታይ ኢና ንርኢ ዘለና? እቶም ደንበ ተቃውሞ ከምቲ ዝድለ ሓቢርና ንሕና ንበዝሕ፣ ቅልጽምና ከይነርእዮም፣ ስራሕና ከይነርእዮም የለና። እዚኣቶም ከዓኒ ኤርትራ ክትርመስ ጥራይ እዮም ደልይዋ ዘለዉ። ስለዚ ኣብ መጨረሻ እንታይ እዩ? ምስዚኦም ሃገር ክግበር ድዩ ብሓቂ? እዚኣቶም ክንለቕሞም ንኽእል ነርና ኢና። እቲ ዝታለል ሰብ ፍሉጥ እዩ፣ እቲ ኮነ ኢሉ ዝጥይቕ ዘሎ ፍሉጥ እዩ። ዝኾነ መርትዖ ከዓ የለን። እዚኣ ስለ ዝተገብረ ዝበሃል የለን። ኣሸኒፍናዮም ይብሉ ኣለዉ። ንመን እዮም ኣሸኒፎሞ? እቲ ክዋጋእ ዝኽእል ከሸንፍ ዝኽእል መንእሰይ ነለ ሓቢሎሞ ብደገ እዩ ዘሎ። ኣበይ ኣሎ ድዩ ብዓዲ እዚ ሰራዊት? ንመን እዮም ኣሸኒፎም? ብምንታይ? ብጣዕሚ ኣነ እንድዒ በቃ ኤርትራስ ዳርጋ ብደቃሉ ተወሪሳ እያ ዶ ክብል ኣነ? ብደቃሉን ብዓያሹን ተወሪሳ እያ ዶ ክብል? እዛ ሰብ ኣርባዕተ ፍረ ነብሲ፣ ሰብ ድርብ ስረ፣ ደቂ ኣንስትዮን ደቂ ተባዕትዮምን፣ ኣታ ኤርትራውነት ካብ ሰማይ ናብ መሬት ኣንቆልቂሎም ጉሒፎሞ ደርብዮሞ በቃ። እወይ ጉድሪና። ብዝኾነ ኣነ ዝኾነ ሰብ መፂኡ ኣብዚኣ ኣላ፣ ከምዚኣ ስለ ዝረኣኹ እየ በዚኣን በዚኣን ደጊፈያ ክብል ዝኽእል ሰብ ከምዘየለ ፀቢቐ እፈልጥ እየ። እዚ እውን ብነጥቢ ብነጥቢ ማለት ሕጂ ጭብጢ ብኤቪደንስ ማለት ብኤቪደንስ ምዝራብ ማለት ብጭብጢ ኣነ ጭብጠይ ይዛረብ ኣለኹ። እቲ እገዳ ስለምንታይ መፂኡ? ስለምንታይ ኢኻ ተላዒሉ? Nothing to do ምስ ህዝቢ ኤርትራ፣ nothing to do ምስ ቅዋም፣ nothing to do ምስ ምርሻንን ምእሳርን ምጭዋይን መንእሰያት ሕቖኦም ምስባርን ደናቁር ጌርካ ጊላታት ምግባርን፣ nothing to do with it። ንወያነ ዕንቅፋት ክኸውን ኣሎ ኢሎም ኣብታ እዋን እቲኣ ጠሪዖም እገዳ ተገይራ። ሕጂ ከዓኒ ሓጋዚ እዩ ዘሎ ሰብኣይ ግደፍዎ ደሓን፣ እዎ መላኺ እዩ ኣይግድሰናን እዩ ይብለኩም፣ ይርገጾም፣ ንዓኦም እንታይ ገድስና ንሕና? እታ ዓሰብ እታ ባሕሪ ይህበና ኣሎ ኣፍ ደገ ባሕሪ፣ ሕጂ እታ ዛችሙ ኣልግስሉ ትንፋስ ርከብ ስለ ዝበሎም ከዓ ኣልጊሶማ። ሕጂ ንህዝቢ ኤርትራ እንታይ እዩ ጥቕሚ እዚ ኩሉ ዳንኬራሲ? ከይፈለጥካ ዳንኬራ ትገብር፣ ፌስታ ግበሩ ስለ ዝበሉካ ትገብር። እስኪ ሃየ ሓደ ዓቕሚ ኣለኒ፣ ኣነ ከረድእ ክእል እየ፣ ክዛረብ ክእል እየ። ወዲ ሓጎስ ትብሎ ዘለኻ ቁኑዕ ኣይኮነን፣ በዚኣን በዚኣን ምኽንያት ክብል ዝኽእል ተለኩም ካብቶም እንስሳ ሓደ ኣሎ ብጌጋ ኣሎ። እዚ ሓፊሮም እኮ እዮም። ስለ ዝሓፈሩ ሓደ መፂኡ ብትብዓት ዋላ ስሙ ሓቢኡ ከማን ክዛረብ ዝኽእል ሰብ የለን። ካበይ ኣምፂኦም ክዱ ክዛረቡ? ካበይ ኣምፂኦም እሞ you know? Anyways እሞ በቃ ደሓነይ። ሕጂ እቲ ኣነ ክብሎ ዝኽእል እንታይ እዩ፣ እቲ ኩነታት ትሪእዎ ኣለኹም። ምስዚኦም ዋላ እውን ኣብ መጨረሽትኡ እንታይ ዝበሃል እቲ ምፍላጥ እሞ ይካየድ። እቲ ህዝቢ ክጠፍእ ከለኻ እኮ ስቕ ኢልካ ኣይትጠፍእን ኢኻ። ተለኻኺምካ ምጥፋእ እዩ። ንሳ እዮም ደልይዋ ዘለዉ። እዚኣቶም ብስርዓት ፈሊጥካ ብቁፅሮም እቶም ዝወሓዱ እዮም። ሪኢኹም ኢኹም እዚ ፅሉል ሰብኣይ ኣብ ፓብሊክ ኣብ ዩቱብ ዘምፅዎ ልዕሊ 20,000 በኽዩ ሓሪቑ ዳውን ዳውን ገይሩሉ እዩ። ሽሕን ገለን እዮም። ሽሕን ገለን ኣብ ዲያስፖራ ዘለዉ ካይ ምፅኡና ዘለዉ። ከይድካ ኣብ ዝኾነ ሰብ ዝእክብዎ ሕጂ ናይ ለንቀነ ዝነበረ ንዑ ገዛኦም ትገሩ ተኾንኩም ንዓይነት ገለ ካብ 50 ሰብ ዝበዝሕ ሰብ ኣይትርእን ኢኻ። ያ እስከ ተቐቢለካ ኣለኹ። ሜሮን ስዩም ኢልካ ዘለኻ ተቐቢለካ ኣለኹ። ሃሎ ሓጎስ። መርሓባ። ወዲ ሓጎስ። ሰላም ሰላም ነብሲ። ስማዕ ኣለኹ። እዋ። ያ ሜሮን እየ፣ ረጋ ሓጎስ። ሃየ። ትማሊ ኣብዚ ናይ ቮይስ ኦፍ ኣሜሪካ እንድሕር ሰሚዕካ ሓደ ወዲ ሪኢኻ ኣለኻ ኣብ ደገፍቲ ዝበሎ? ናይስ፣ ኣይሰማዕኩዎን። ዋላ ትዕግስቲ ንግበር፣ ዋላ 2 ዓመት ዓመት ውሰድ፣ መንግስትና ቀስ ኢሉ እዩ ኩሉ ነገር ዝገብር ኢሉ ተዛረበ ሰሚዕካ ዶ? ኣይሰማዕኩዎን። ኣካይዳ ጎብየ ኣካይዳና ዶ ኢልኩም? ማዕረ ከምዚ ክብሉ ጀሚሮም። ትማሊ ምንያ ለውጢ ኢልካ ከመይ ትሪኦ ተበለቶ ሲ ትዕግስቲ ንግበር፣ ትዕግስቲ ንግበር፣ ዓመት 2 ዓመት ክወስድ ይኽእል እዩ ገና፣ ለውጢ ሲ ኣይንጸበ ኢሉ። በቃ። ከምዚ ኩሉ ጀሚሮም። ኤግዛክትሊ። ካልእ ደኣ እሞ እንታይ ክብሉ? እሱ ከዓ ኣብ ዲሲ ዝቕመጥ ወዲ። መን ይበሃል ብቻ? እቶም ናይ ዲሲ ክለባት እኳ ንፈልጦም ኢና፣ እቶም ጽሉላት ኣብኡ ዘለዉ። ማዕረ ከምዚ ኩሉ ራእሞ እዚ ዝብሎ ዘሎ። ያ የለን እምበር፣ ኣብዚኣ እኮ ሕጂ ንብሎም ኣለና። ኣብ ዲሲ ዝቕመጥ እሱ እንታይ ገደሾ? ያ፣ ቀልዓለም የብሉ፣ የስ። ኣይገድሾን እዩ። ያ፣ ያ፣ ያ። እዚኣ ክብለካ ኢለ። ዘሕዝን፣ ዘሕዝን። Thank you፣ ሜሮን ነብሲ። ያ፣ ዋላ ሓደ የለን። ያ፣ የቐንየልና ሜሮን ነብሲ። እስከ ብጣዕሚ ተኣምር እዩ። እንድዒ ካብ ሰብሲ ካብ ግዜ ቆልዓ ከማን እንዳተመሓየሸ እዩ ዝኸይድ። ወዲ 7 ዓመት ከሎን ወዲ 8 ዓመት፣ 9 ዓመት ምስ ኮነ ኣተሓሳስቡ እንዳተመሓየሸ እዩ ዝኸይድ። ዋ፣ እዞም ሰባት እዚኦም ዝቆንቆኑ እዮም፣ መብዛሕትኦም ዕድሚኦም ዝኸደ እዮም። መብዛሕትኦም እቶም ኣጉባዝ ዝብሉ ከዓኒ ኣጉባዝ ኢና ዝብሉ ሓዊ ሓዊ ጨኑ ተደጉዲጎም ዝመፁ ከዓኒ፣ ዋ፣ እዞም ህዝቢ እዚኦም ምስ ሰብ ዲና ነርና፣ ምስ ሰብ ድዮም ዝቁፀሩ ኸ? ዋ፣ I don't know። እቲ ታሪኾም፣ ኣያታቶም፣ ኣቦ ኣመፃፅኦም ጀጋኑ እዮም። ኩሎም እዞም ሕጂ ደጊፍና ዶ ገለ ዝብ ዘለዉ። ዋ፣ እንታይ ወሪድዎ? ንሰብ ብዘይ ኣፍልጦ ዶ ትድግፎን ትጸልኦን ኢኻ? ንሕና ክንቃወም ከለና እዝን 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 ኣሎ ኢልና ንቃወም ኣለና። ተኪኤ ተወልደ፣ ርሑስ ጋማ ክቡር ሓው፣ ኣይጠዓመናን፣ ክመጽእ ኣይከኣልናን። ርሑስ ጋማ። ብኻልእ ጉዳይ እውን ደልየካ ኣለኹ። ናይ ተወልደ ሓየለ ናይቲ ሳሆ ሓውና ገንዘብ ኣለዋ፣ ሰደልካ እየ። ኣካውንትኻ ተሰይድካለይ ዋላ በዚ ኣጋጣሚ ጽቡቕ እዩ። ናይ ነዚ በልናይን ክሰደን መታ ናይቲ ሳሆ ሓውና ደቂ ሕሙማት ዘለዎ። እንቋዕ ኸዓ ርሑስ ጋማ ግበረልካ፣ እንቋዕ ከም ዝረኣና። ኦኬ፣ ስለዚ ኣነ ብጣዕሚ ስለ ዝተገረምኩ ልዕሊ ዝኾነ ይኹን እዋን ከምዚ ዓይነት ፌስታ ግበር ኣሎ ምስ ሰማዕኩ፣ ኖ፣ ብኤርትራውያን ክኸውን ኣይክእልን እዩ። ብመን እዩ? ሕጂ ኣብ ኢትዮጵያ እቶም ዝለዓሉ ንኢሳያስ ዝሕብሕብዎ ዘለዉ እቶም ኣብ ጎንደር ከይዱ ከሎ ትማሊ እውን ንሶም እዮም ተቐቢሎሞ። እቶም ኣብ ኣስመራ ሰራዊትና ዘይረኸቦ ቀለብ፣ ሰራዊት ንክሃድም ይኸይዱልና እንዳበለ ክዛረብ ከሎ ዝከረኩም እዩ። ሰራዊትና ዘይበልዖ ዓሳ ገለን ሳርዲናትን ዝበልዑ ዝነበሩ ዝሃጠሩን ዝጎበዙን ዝሰወዱን ንሶም እዮም። ሕጂ ንኢሳያስ ኣብ ዝኸዱ ከይዶም ዋርድያ ዘለዉ ንሶም እዮም። ንሶም ከዓ እዮም ኤርትራ ትበሃል ሃገር በዓል እንዳርጋቸው ጽገ እዮም። ኤርትራ ሲ ወያነ እዩ ኤርትራ ገይርዋ ብፍላጥ እዚ እንታይ ክትብሎ ገይሩ እዚ፣ እንታይ ከም ትብሎ እዚ ዘድመፅና ኣሎ ያ። ሎምስ ኩልና ከማን ተናዊፅና ዘሎ። ንሱ ሲ ኮነ ኢሎም ወያነ እዮም ካብ ኢትዮጵያ ከም ትንፀል ገይሮማ። ደኣ እምበር ህዝቢ ኢትዮጵያስ በፍጹም፣ በፍጹም ህዝቢ ኤርትራ ካብ ኢትዮጵያ ክንፀል ሓሲቡ ይፈልጥን እዩ። እንዳርካቸው ጽገ ኢሳያስ ዝሓብሓቦ ትማሊ ወያነ ኣሲሮሞ ዝነበሩ። ሕጂ ብዝኾነ፣ ብዝቕፅል ኣይኮነን። ኢትዮጵያ ካልእ ዝተደጎለ ሓዊ ኣሎ። ትሪእዎም ኣለኹም፣ ባልዑ ኣለዉ። እቶም ንዓና ክበልዑና ዝደልዩ፣ እቶም ንዓና ሕቖና ክሰብሩ ኣክንዲ ጎር ክንኮኖም፣ ከዕብዩና ከህጥሩና ዝግብኦም እቶም መራሕቲ ወያነ ንዓና ልዕሊ ኣምሓራን ልዕሊ ኦሮሞን ጸላእትና ኮይኖም ንዓና ክድስቁ ጌጋ ዝኾነ ፍርዲ ወሲዶም ኣብ መጨረሽታ ንሳቶም ባዕላቶም ከምዚ ዓይነት ህድን የለን፣ ከም ጠለወዲ ይህደኑ ኣለዉ። ርእሶም ኣድኒኖም ትማሊ መን ከማና ዝብሉ ዝነበሩ ኣብ ከምዚ ነገር ወዲቖም ኣለዉ። ግን እዚ ኣነ ማለት፣ ኖ፣ ኖ፣ ረፈረንደም ሓቅካ ወደ። እዚ ናይ ወያነ ወይ ናይ ተጋሩ ከምዚ ዓይነት ህድና፣ ብከምዚ ከብቅዕ እዩ ዝብል እምነት የብለይን። ህዝቢ ይዳኸም እምበር ኣይመውትን እዩ። ሕጂ ነቲ ትግራዋይ ብሓፈሹ ትግራዋይ ዝበሃል መንነቱ ክጸልእ፣ ኣብ ዝኾነ ትግራዋይነቱ ክቕይር ዝዓይነቱ እዩ በቃ ዝግበር ዘሎ መድሃን። ግን እወ መራሕቶም ጎዲኦም እዮም። ክሳብ ኣብዚ ዘፍኮስዎም መራሕቲ ወያነ እዮም። ኣብ መጨረሻ እውን ንነብሶምን ነዝማዶምን እንታይ ዓይነት ኮረፕሽን ከም ዝጸንሐ ጨንዮም ከም ዝጸንሑ ንዓና እውን ከጭንውና ኢሎም ብዙሕ ነገር ከም ዝፈተኑ ንዓና ዝሓሰቡልና ሕማቕ ሕጂ ተቐዲሞም እታ መርገም ናህና ግናይ እያ። ኣብ ምንታይ ኣትዮም ኣለዉ ናይ ወያነ ረኣይዎም። ተጋሩ ብሓፈሽኡ ኣብ ሓደጋ ኣለዉ። ኢትዮጵያ ዋላ እዚ ዝግበር ዘሎ ናይ ኣብይ ድብትርና ብብዙሓት ምሁራት ሕጂ ረኣይዎ ጽቡቅ ጌርኩም ትንትንዎ ኣለዉ። እንታይ ዓይነት ጽላለ እዩ? እንታይ ዓይነት ጉያ እዩ? ሓደ ግዜ መለስ ዝበሎ ኣነ ዝከረኒ ነይራ። ስለምንታይ ሰራዊትናስ ዓቕሚ ነይርዎ እዩ ዓሰብ ክሕዝ? ስለምንታይ ጠጠው በል ኢልካዮ? ተባሂሉ ምስ ተሓተ እንታይ ኢልዎ መስለኩም? ኣጸቢቐ እየ ዝዝክራ፣ ምክንያቱ ዘድህበላ ጉዳይ ስለ ዝኾነት። ሰራዊትና ምናልባት ዓሰብ ክሕዞ ክእል ነይሩ ኸውን ኢልዎ። እቲ ጸገም ዘሎ ግን ንሕና ሰራዊትና ዓሰብ ሒዙ እንድሕር ደኣ ንኢኮኖሚያዊ ሃገር፣ ንኢኮኖሚያዊ ምንቅስቃሳትና ዘይጠቅም ኮይኑ፣ ናይ ኩናት፣ ዓውደ ኩናት ዝኸውን ኮይኑ እንታይ ትርጉም ኣለዎ ምሓዝ ኢልዎ። ስለዚ ፈቲና ጸሊእና እዚ ሃገር እዚ፣ እዚ ባሕሪ እዚ ናይ ኤርትራ እዩ። ኤርትራ ልኡላዊት ሃገር እያ። ግን ምስ ኤርትራ ተሰማሚዕና እዚ ስርዓት እዚ ምስ ኣልገሰ እዩ ዝብሎ ሽዑ። ስርዓት እዚ ምስ ኣልገሰ ሕጊ የብሉን፣ ቅዋም የብሉን፣ ኤኒታይም ክፍርም ይኽእል፣ ኤኒታይም ከፍርሶ ስለ ዝኽእል፣ እዚ ሰብኣይ እዚ ምስ ኣልገሰ ግን ምስ ህዝቢ ኤርትራ ተሰማሚዕና እቲ ወደብ ክንጥቀመሉ ኩልና ኢና ክንጥቀም ኢሉ መልሲ ሂቡ ነይሩ። ሕጂ ናይ ኣብይ ቁልዕነትን ድብትርናን ክመጽእ ከሎ፣ ክዛረብ ከሎ ካልእ ዓይነት ረኣይዎ። ሕጂ ምሕረት፣ ዕርቂ እንድሕር ተገይሩ፣ ዋ፣ ኣቱም ሰብ ሰሪቕኩም ጸኒሕኩም፣ እቶም ብረት ዝሓዙ እውን፣ ምሒርናዮም ኣለና፣ ንስኻትኩም እውን ምሒርናኩም ኣለና ክበሃል። ሎሚ ግን ትግራዋይ ንክጠፍእ ሕነ ሕነ ጽልኢ ኣብ ልዕሊ ኦሮሞ ዝገበርዎ በደል ስለ ዘሎ፣ ኣብ ልዕሊ ኣምሓራ ዝገበርዎ በደል ስለ ዘሎ፣ መራሕቲ ወያነ ካብታ ንዓና ዝሓስቡና ዝነበሩ ሕማቕ፣ ነቲ ህዝቢ ኣረሳሲንካ ተጋሩ ቁድራ ቅተሉ እዮም ዘለዉ። መሳኪን፣ ኣይብኢዶም ኣይብኣፎም፣ እቶም ህዝቢ ተራ ህዝቢ እየ ዝዛረብ ዘለኹ። እዚ ግን ኣነ ብኸምዚ ቅጽል እዩ ዝብል እምነት የብለይን። እቶም ተጋሩ እንድሕር ተበጊሶም ሕጂ እውን እቶም ዘለዉ መንእሰያት ንመሰሎም ጠጠው እንተ ደኣ ኢሎም፣ ምኽንያቱ ሰብ ሰረቐ ክእሰር ዋላ ሓንቲ ኣይኮነን። እቲ ዝግበር ዘሎ ዓይነት እንታይ ኮይኑ ኣሎ? ከምዚ፣ እንታይ ዝበሃል? ግፋ። ግፋ እዩ ዝኸውን ዘሎ። በቃ ሕጂ ቁሊሕ ዝብል ህይወት ዝነበሮ ወላ ንእሽተይ ገበን ይግበር ክኣቱ ገና ቅጽል ኢልዎም ኣሎ። ሕጂ ብዙሓት ኢትዮጵያውያን ግን ይቃወምዎ ኣለዉ። ዋላ እዚ ጆሃር እውን ተቃዊምዎ እዩ። ከምዚ ዓይነት ሕፍሳ ተንኮል ክፋእ ኢሳያስ እዩ ዘካይዶ ዘሎ ተባሂሉ ተጋሩ እውን ከምኡ ኢሎም ኣውፂኦም ኣለዉ። ኢሳያስ ከዓኒ ከማ ስለ ዝተገብረ እቲ እገዳ ንክተልግስ ብናይ ኣብይ ለኹመፅ መፅያ። ምክንያቱ እዞም ሓያላት ሃገራት ረብሖም እዮም ዝርእዩ። ካብ ንኤርትራ መፋሕፋሕ ዝበልና ህዝቢ ዘይነፍርሕ፣ ቀደም ኣፍሪሕና ስዒርናዮም ኢና ሰጒግናዮም። ሎሚ ግን ዝተበታተና ህዝቢ ስለ ዝኾንና፣ ካብ ምሳና ምድኻም ነታ ኢትዮጵያ ኣፈርጢዕኻ በቃ ረብሓኻ ኣብቲ ቀርኒ ኣፍሪቃ ምሓዝ ትብል ኣብኡ እዮም ወዲቖም ዘለዉ። ሕጂ ግን፣ ሕጂ እውን ንሕና ኣለና ዝብል ዓይነት መልእኽቲ እንተ ደኣ ሰዲድና፣ ናባና እውን ክምለሱ ዘይክእሉ፣ ምኽንያቱ ዋናታት ንሕና ስለ ዝኾንና፣ ደቂ ሃገር ንሕና ስለ ዝኾንና። ከምዚ ዘለናዮ ግን ዋላ ሓንቲ ነገር እንዳበኸኻ፣ እንዳተሳቐኻ ትሪኦ ዘለና ትሪእዎ ኣለኹም። ናበይ ገጽና ንኸይድ ኣለና ትሪእዎ ኣለኹም። ዘጠራጥር ነገር የብሉን። ሎሚ ዋላ ቅድሚ 8 ዓመት ዝብሎ ነበርና፣ ጽሉላት ገይሮም ዝሓስብዎ ነበሩ። ሎሚ እቲ ናህና እዮም ተንበርኪኾም። ምኽንያቱ ካብኡ ዝሓልፍ ነገር የለን። ኢሳያስ ንጉንበት ሰበን ኣብ ኤርትራ፣ ሕቶ ኤርትራ ዘይኣምኑ ኣባት ኣርበኞች ከዕብን ክኹስኩስን ከሎ ስለምንታይ ኣብ ኤርትራ ዘይኣምኑ እኮ እዮም ኢልና ክንዛረብ ከለና ህግደፍ ኣንታ ዓጋመ ይብሉና ነይሮም። ኣየ መን እዩ ዓጋመ? ወዲ ሓጎስ ድዩ ዓጋመ? ኣንታ ዓድኻ ሂቦም ንሎ እባ። እንታይ ትበሃል ዓድኻ ሂቦም ንሎ እቶም ኣግኣዝያን ኢሎምኒ። ኣነ ኸዓ ወዲ ገርህልባ ስቕ ኢለ ከይድ ዘይፈለጥኩ ኸዓ። ኩለ ጸላም ዶ ኩዶ ገለ ዶ ካብ ጸለም ስለ ዝበሃል ካብ ወዲ ሓጎስ ካብ እየ ተባሂለ ኣለኹ። ኣብ ርእሰይ ዘይበለኒ የለን። እቲ ገለ ሓጺን ገለ ኣበ ከይዱ፣ እቲ ደጉዛይ ከ፣ ሸውዓተ ዘርኢ ሰናይ ከ፣ እቲ ሓደግቲ ከ፣ እቲ ቴድረር ከ፣ ኣበይ ከእትዉኒ እዮም ደልዮም? ብዝኾነ ግን ናተይ ሓደ ሰብ፣ ሓንቲ ኢድ በይና ኣይትጣቕዕን እያ። ኩልና ተንብገስ ጸጽና ተንድርብ ነርና፣ ገለ ለውጢ ምገበርና። ስለዚ ብኽልቲኡ እዚ ህዝቢ እዚ ተደምስሱ ዘሎ፣ ብኽልቲኡ፣ ብኽልቴና ሸነኽ፣ ብተቃወምትን ብደገፍትን። ናይዚ ለንቀነ ግን ሕልፍ ዝበለ እዩ። በዓል የማነ ባንክ ከም ደስ ዝበሎም ክኸዱ እዮም፣ ከም ደስ ዝበሎም ባንኮም ክመልኡ እዮም። ሰገጥ ዘብል ናይ ነገር የብሎምን። ከም ናይ ሓሰውቲ ሬድዮታትን ሸጓጉጥ ድምፂ ዘይብሉን ከም ደስ ዝበሎም ክሽምቱ እዮም። ንኤርትራዊ ተሪፉ ዘሎ መፅነቲ ተባሂልካስ ፌስታ ትገብር? ብጣዕሚ ዘጉሂ እዩ፣ ብጣዕሚ ዘብኪ እዩ፣ ብጣዕሚ፣ ኤርትራውነትካ ምስዚኦም ምስ ኤርትራውነት። ኣነ እኮ ሰብ ክካታዕ ይኽእል እዩ፣ ክዛረብ ይኽእል እዩ። ጃንስ በታ ትርድኣንስ በቃ፣ ኢኖ፣ እታ ይከታተላ ስለ ዝነበርኩ ከመይ ኢላ መጺኣ እታ እገዳ ከመይ ኢላ ትኸይድ ኣላ ትረኣየኒ ኣላ። ካልእ ምርቕቓቕ ኣየድልዮን እዩ። ዓንቀጽ ክንድዚ፣ ዓንቀጽ ክንድዚ ኣይትበል፣ ቡልሽት እዩ። ዋላ እዚ ናይ በዓል ሽላ ፎርማሊቲ ነቲ ናይ ወያነ ንምዕጋብ ኢሎም ዝገብርዎ ጥራይ። ንሕና ሽላ ኣይኮነን፣ ባዕላቶም ኣሜሪካውያን ልዕሊ ዝኾነ ሰብ ፈልጦም ኤርትራ ዝገብሮ ዘሎ ግፍዕታት። They know። ናህና ግድሶም ድሶም። No፣ ኣይግድሶም እዩ። ሕጂ እውን ንህዝቢ ኤርትራ ለውጢ ከም ዘየምጽእ ፈልጡ እዮም፣ ኢሳያስ ክቕንድ ግን ደልዮም። በቃ፣ ነዛ ሓንቲኣ ናይ ምትሕውዋስ ክሳብ ዝገብረሎም፣ ኣብቲ ቀርኒ ኣፍሪቃ፣ ዋላ ሓንቲ ዝተናዕቀ ህዝቢ እዩ። ስማዕ፣ ዝኾነ ባይቶ ኹን ቅዋም የብሉን። ስለዚ ይደሃኽ ግደፎ ሰብ እዚ፣ ህዝቢ ከዓ መብዛሕትኡ እግሪ ኣውፂእኒ ኢሉ ዝሃድም ዘሎ ህዝቢ ዘፍርሕ ሰራዊት የለን። ዋላ ብረት ገዚኡ ገዚኡ ከንታይ ንኢሳያስ ኣሚኑ ዝኸይድ የለን። ሓሰውቲ እዩ። ሓሰውቲ ገይሩ ከዓ ክስቱር የብሎም። ኣብዚ ኢና በፂሕና ዘለና፣ ኣብዚኦም በፂሖም ዘለዉ። እዚ ግን ወያነ ዝፈሓሩልና ጉድጓድ ነይሩ። እታ ጉድጓድ ባዕሎም ኣትዮማ ቀዲሞም። ሕጂ ከዓ ነታ ኢሳያስ ክፈሓራ ተሓስበት። ሕጂ እውን ካብ ምፍሓራ ኣይተድሕንን እያ፣ ግን ተድሕን ዶ ኾን ተባሂላ ብኣብይ ተለሚኖም ዝቐየርዎ ነገር እዩ። ናይ እዚኦም ግን ብዘይ ዝኾነ ይኹን ድጋፎም፣ ብዘይ ዝኾነ ይኹን መድሃኒት ጓል ኣስመራ ትብል ዘለኺ፣ መድሃኒት ተኸልኪሉ መን እዩ? ክትነግርኒ ትኽእል ኣብዚኣ መጺኺ? መድሃኒት ኣብ ኤርትራ ከይኣቱ ተኸልኪሉ፣ መግቢ ተኸልኪሉ ዝብል ዝኾነ ይኹን፣ ዋላ ኣብታ ሕጊ፣ ዋላ ኣብታ ናይ እገዳ ኣይሰማዕኽዮን፣ ዋላ እውን ሰሚዕኽዮ ኣይትፈልጥን፣ ብርግጸኛ እየ። ኣብኡ ፈላልዩ እዩ ዝርኢ። ንህዝቢ ኤርትራ ዝትንክፍ ነገር በፍጹም፣ ንሃላኺ ነገራት ዘድሊ፣ ንኽነብር ዘድልዮ ነገራት በፍጹም ከም ዘይትንክፍ ደጋጊሞም ኣብሪሆሞ ገሊጾሞ እዮም። እስኻ ሕጂ መድሃኒት ተኸልኪሉ ነይሩ ዝብል ካበይ ኣምጺኺ? መድሃኒት እኮ ይኣቱ ትብል ኣለኺ። ድንቁርናኺ ንምክልኻል እዩ። ግን እንተ ደኣ ጓል ኤርትራ ኮንኪ፣ ጓል ኣስመራ ኢልካ ዘረባ እውን የለን። እቲ ምስልኻ ምሕባእ ንገዛእ ርእሱ መግለጺኺ እዩ። ግን ኤርትራዊ እንተ ደኣ ኮንኪ፣ ኣብ ኤርትራ ዘይተቐፈደን ዘይተኣስረን ኣብ ጎዳጉዲ ዝመውት ዘሎ ከም ከልብን እንታይ ለውጢ ተገይሩ? ለውጢ ከምጽእ ኢልኪ ዶ ክትጽበዪ ስኺ? ቅዋም ክትግበረልና ኢልኪ ዶ ትጽበዪ ስኺ? ዶባትና ክሕንጸጽ ኢልኪ ዶ ትጽበዪ ስኺ? እንስሳ እንተ ዘይትኾኑ ኔርኩም፣ ቅድሚ ዝኾነ ይኹን ነገር ሕጂ፣ ቅድሚ ዝኾነ ይኹን ስምምዕ፣ ከም ክልተ ሃገራት መታን ተኸባቢርና ክንከይድ፣ ተኸባቢርና ስምምዕና ክንገብር፣ መጀመርያ ባይቶና ፍለጦ፣ ህዝብና ፍለጦ፣ ብቕዋም ብሰነድ ይተሓዝ። ካልኣይ ነገር፣ ልዕሊ ዝኾነ ይኹን ነገር ህይወት ስለ ዝተኸፍሎ፣ ህይወት ስለ ዝተኸፍሎ፣ ዶባትና ይተሓንጸጽ። እዚኣ ክትብሉ ትኽእሉ እንስሳ፣ እዞም መፋልስ ናይ ህግደፍ እዚኣ ክትብሉ ትኽእሉ ኣለኹም። ኣይትንሃፍን፣ ኣይትሃፍን፣ ኣይትሓፍርን ማለት ክድዩ ኣልማዝ ዝጊ፣ ያ ሽመቱ እንኳን ክትጽሕፉ ይትኽእሉ፣ ያ ዓሌካ ላግደፉና፣ በጃኹም ኢና። ብዝኾነ ደሓን ርኢናኩም ኣለና። እቲ ሰብ እዩ ስቕ እንተበለ፣ ኩሉ ነገር ርድኦ ኣሎ። ንመምየኩም ኣለና። ጽባሕ ንግሆ ግን እመኑኒ ኢኹም። ወደባት ኣጥፊኹም ክትነብሩ ትሓስቡ ተለኹም በኩም ኤርትራዊ ትፈልጡ ኢኹም። ኣብኡ ኢኹም ዓቢኹም ኣብ ውሽጡ። እቶም ዓያሹ ደናቁር ከኣ ኤርትራውያን ኢና መበቆልና ትብሉ፣ ብሽም ጎረቤትና እያ ጸሎት ዶ ጸሎት ወዲ ጸሎት ከም ዘይኮነ ኩሎም እቶም ደቂ ከባቢ ነጊሮምኹም እዮም። እቲ ታሪኽ ንሱ እዩ። ዓው ኢሉ ከኣ ኣብይ ነጊርኩም እዩ። ከምዚ ዓይነት ፍቕሪ ኣብ ኤርትራ ርኢና ኣይንፈልጥን ኢና። ናይ ልቡን ናይ ኣቦሓጎታቱን ናይ ኣቡኡን nothing to do። ኣበይ ኣሎ? ክስቶ ኣሎ ሓወቡኡ እስከ በሉኒ ብኤርትራ። ንኢሳያስ ክስቶ ኣሎ ሓወቡኡ በሉኒ እስኪ። ኩሎም እዞም ንፈልጦም እንዲዮም። በዓል ሰሎሞን ኣብርሃ፣ በዓል ብምሉኦም እቶም ናይ ወሎ መሓዳሪ፣ ናይ ሓይሊ ባሕሪ፣ ጠቕላላ ኣብ ካልእ ዓዲ እኮ እዮም። ኣብ ኤርትራ እኮ የብሎም፣ ንሕና እኮ የብሎም ኣብ ኤርትራ። ብዝኾነ ደሓን ንምጥፋእ መሪጽኩም ኣለኹም። ንስኹም ኣይትሕጎሱን ኢኹም። እቲ ኤርትራዊ እውን ብሓቂ ንኤርትራ ዝኸይድ ዘሎ ለኪምኩሞ፣ ግን ምሳኻትኩም ኤርትራውያን ብምዃንና ብጣዕሚ ሓፊርና። ዝኾነ ይኹን ሰብ፣ ሕጂ እውን እቶም ድሒርኩም ትኣትዉ ዘለኹም፣ እዚኣ እገዳ ገሊጽናያ፣ ከመይ ኢላ ከም ዝተጀመረት፣ ከመይ ኢላ ጠጠው ከም ዝበለት፣ ንህዝቢ ኤርትራ ብፍጹም ዝትንክፍ ከም ዘይብላ ካብ መጀመርያ ክትበርህ ከላ፣ ንህዝቢ ኤርትራ ነቲ ተራ ህዝቢ ዝትንክፍ ነገር ከም ዘይብሉ ተዛሪብና ኢና። ኦኬ፣ ተዛሪቦም እዮም ወላ እቶም፣ ማለት ክጸድቕ ከሎ ማለት እዩ። ሕጂ እንታይ ስለ ዝተረኽበ ኢኹም ተጣቕዑ ዘለኹም? ሃየባ ኣነ ዳ እንታ ጸርፈኪ ኣይጸረፍኩን እኮ። ምክንያቱ ጽርፍቲ ክስቕ ባዕልኺ። ኣቦኺ ትፈልጢ፣ ኣዴኺ ትፈልጢ፣ ኣባ ሻውል ተወሊደ፣ ሓድሽ ዓዲ ተወሊደ ክትብልና ሕጂ። ጓል ኣስመራ ዝበሃል ነገር የለን። እስኪ ሃየ መንነትኪ ገሊጽክኒ ዳ ተዛረቢ። ኣነ እኮ ክትዛረቢ ናይ ሓንቲ ዓረብ ስእሊ ገለመለ ስእሊ ጌርካ፣ ኖ፣ ክብሪ ዘለዎ ሰብ ቶታሊ ቀዳይ ነገር ዋይ ምሕባእ መንነትካ። ኣብቲ ታሕቲ ከዓ መርከብ ኣላ ምሳኺ፣ ኣብቲ ገዛ ክለኻ ኣነ። ኩለን ሸራሙጥ ናይ ኢትዮጵያ ናይ ገለን ጌርክ ዘለኽ። ናቲንግ። እንተ ደኣ ኤርትራዊት እየ ትብል ኮንካ፣ ሃየ ክዛረብ፣ ኣነ ክትዛረብ እየ ፍቓደኛ እየ። ብኣገባብ ዝትንክፈኪ ከማን የብልክን። ክትዛረብ ግን ኣይትኽእልን ኢኺ። ካበይ ዝመጽእ ዓቕሚ? ካበይ ዝመጽእ ሓንጎል? ካበይ ዝመጽእ ጭብጢ? ንመን ከተረድኢ? እንተ ደኣ ኣሎ ኮይኑ፣ ሃየ እብል ኣለኹ እኮ ኣነ። ያ፣ ስለዚ ብዝኾነ እዚኦም እዮም እምበኣር እቶም ደገፍቲ ዝበሃሉ፣ እዚኦም እዮም እቶም ዘሕፍሩና ዘለዉ። ኤርትራውነትና በዚኦም እዩ ተዋሪዱ። ኤርትራውነትና ኣንቆልቂሉ ዘሎ፣ ካብታ ግጥሚ እውን ገሊጸልኩም ኣለኹ። ልክዕ እቲ ኣንቆልቂሉ ዘሎ ኤርትራውነትና ብሰንኪ እዚኦም እዩ። ብዘይ ምኽንያት ይድግፉ፣ ብዘይ ምኽንያት ይጻረፉ። ትማሊ ዓጋመ ተባሂሉ ነዞም ተጋሩ፣ I don't know፣ መብዛሕትኦም ቤተሰቦም ሕጂ ኣብ ትግራይ እዮም ዘለዉ። ኣረ ይሓፍሩን እዮም። ፊኖ ገዚእና ኢሎም ከማን ዝዛረቡ። ኣታ፣ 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 ኣታ ምስ ምንታይ ኢና ዘለና? ኣንታ ከምዚ ድዩ ነይሩ ኤርትራውነት? ወላ ሕጂ ኣነ ዝርዳእ ዘሎ ኮይኑ ኣነ ድየ ደንጉየ ዘለኹ? ከምዚ እዩ ነይሩ ኤርትራውነት? ኣነ ድየ ከምዚ ይርድኦኒ። ኤርትራውነት ንሓቂ ጠጠው ዝብል። ጓል ሻውለይ ኣውራጃ ኣይትፈልጥን እያ። ኣነ ነጊረኪ እኮ እየ። I know you guys። ያ፣ ኣውራጃ ደኣ ክትፈልጢ ዘይትፈልጢ ካበይ ከተምጺ? ኣውራጃ ዘይብሉ እኮ ሃገር የብሉን። ኣውራጃ እዩ፣ ኣውራጃታት ተኣኪበን እየን ሃገር ዘቑማ። ተረዲኤኪ ኣለኹ እኮ ኣነ፣ I know፣ ባዕላ ገሊጻቶ ኣላ። ጓል ሻውለይ ኢላትኩም። ኣነ ካብ ዝፈልጥ ግጥሞም እንዴት እዮም? ጓል ሻውለይ ኣውራጃ ኣይትፈልጥን እያ ኢላትኩም። ያ፣ ካበይ ክተምጽኦ ኣውራጃ እሞ? ኣቦኹ ከማን ኣዴኽን ኣቦኹም መን ምዃኑ ትፈልጥን እያ። በስ ዓቢኺ በስመራ፣ ሪኢኹም ኣለኺ ሕጂ እቶም ኣስመራ ዓብዮም ዝኸዱ ደረፍቲ? በቃ ዓደቦም ኮይኖም እኮ ደረፍቲ ኮይኖም። ስለዚ ብጣዕሚ እቶም ዓያሹ ምሳኹም ኮይኖም ደጽርፉና ዘለዉ ኢና ንዛረብ ዘለና እምበር፣ ናይ ካልእ ዋላ ሓንቲ ዝጽግም ኣይኮነን። ማለት ርኢናኩም ኢና ንዓመታት፣ ንጽበዮ ነገር የለን። ንሕና እውን ልዕሊ ሰብና ንረብሓሉ ነገር የለን። ስለ ሓቂ እንተኾይኑ ግን እዚ ዝግበር ዘሎ ንኤርትራ በፍጹም ዘሕፍርን ንኤርትራውነት ዘንዕቕን እዩ። እዚ ህዝቢ ረኣይዎ። እዚ እዩ እምበኣር ደጋፊ ፌስታ ገብር ኣሎ ረኣይዎ። እንታይ ኮይኑ እንድዒ እንስሳ እዩ። ነዚ ምርጋጹ ጥራይ ቀረጽ ሽግር የብልናን እዮም ዝብሉና ዘለዉ። ከይንዕቑና እኮ እዮም ዘለዉ። እምበር ኣነ ዝኾነ ይኹን ሰብ ክድግፍ ክቃወም ብኣፍልጦ እንተኾይኑ ጸገም የብሉ። ዋላ ብኣውራጃ በል ወረ ከይተረድኦ ኣነ በቃ ጸሎት ሓማሴን ስለ ዝኾነት ኣነ ወዲ ሓማሴን ስለ ዝኾንኩ ደጊፈዮ ኣለኹ ክብለካ ክእል እዩ። እታ ዓቕሙ ንሳ እያ። ምኽንያት ዘይብሉ ኣብኡ ወዲ ሓማሴን እውን ዘይኮነ፣ ወዲ ኤርትራ እውን ዘይኮነ፣ ኣብ ኤርትራ እንጀራ ኤርትራ በሊዑ ዝዓበየ፣ እቶም በዚሖም ዘለዉ ሕጂ፣ እቶም መብዛሕትኦም ደገፍቲ ንሶም እዮም። ኣካየድቲ መብዛሕትኡ ዘለዉ ንሶም እዮም። እቶም ከይዶም ደጣቕዑ ኸ? እንታይ ንበሎ? ብጣዕሚ ትሓዝን፣ ትሓዝን። ዘፈንፍን፣ ኣነ ከምዚ ዓይነት ዘፈንፍን፣ እዚ ኮ ቶታል ማይ ቤትካ መበቆልካ ዘፈንፍን ነገር እኮ እዩ። ኣንታ ንሓደ ሰብሲ ደግፎ ተቃውሞ ብኣፍልጦ ይኹን ንብል ኣለና። በዚኣን፣ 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 በዚኣን ደጊፈ ኣለኹ፣ በዚኣን፣ በዚኣን ከዓኒ ይቃወሞ ኣለኹ ክብል ዝኽእል ሰብ ኣሎ? እዚ እገዳ እዚ ክመጽእ ከሎ ንህዝቢ ኤርትራ ኣይተንከፎን፣ ክኸይድ ከሎ ንህዝቢ ኤርትራ ኣይትንክፎን እዩ። ብሰንኪ እዚ እገዳ እዚ ኣብ ኤርትራ ዝመጸ በደል የለን። እዚአን ንጹራት እየን መስለኒ። ቅድሚ እገዳ 2009 ምምጽኡ ኦልረዲ እቲ ዳመጅ ናይ ኤርትራውያን ምጥፋእን ጽንታን ተኻይዱ እዩ። ይቕጽል ኣሎ ክሳብ ዝለዓለ ጥርዙ። ኣብ መጨረሻ ሃገር ንሕና ከም ዘይንውና ካልኣይ ኣካል፣ ካልኣይ ዜጋ ምዃንና ሕጂ እናተረጋገጸ ከይድ ኣሎ። ያ፣ ስለዚ ብጣዕሚ ንኤርትራ ዘፍቅር፣ ንኤርትራ ዝሓይሽ እንታይ እዩ ዝሓስብ? ኦኬ፣ እምበኣር ሕጂ እቲ ኩሉ ምስምስ ዝነበረ ናይ ዶብ ጠጠው ኢሉ፣ ኹናት የለን ተባሂሉ። ኦኬ፣ ዶብና ይተሓንጸጽ። እዚ ኩሉ መንእሰይ ይጠፍኣሉ፣ ዶብኩም ተወሪሱ ተባሂሉ፣ መሬትኩም ተወሪሱ ተባሂሉ፣ ተወሪሩ ተባሂሉ ስለ ዝኾነ፣ ድሕሪ ሕጂ እውን መታን ከይንዋረር፣ እዚ ዶብና ይተሓንጸጽ። ካልኣይ፣ ዝኾነ ይኹን ሰብ ኤርትራዊ ብሕጊ ብቅዋም ተገዚኡ ሓደ ንሓደ ከይዕምጾ ቅዋምና ይተግበር። እዘን ክልተ ነገር እዚአን ክትብሉ ተዝኽእሉ ነይርኩም፣ ኣታ እዚኦም ደሓን እዮም ክንብል ምኽኣልና። ከምኡ ዝበሃል ዘረባ የለን። ዘዝመጸ ምጥቓዕ ጥራይ። ፌስታ ግበሩ ተባሂልኩም ከም ኣባጊዕ ተኣኪብኩም ፌስታ ገይርኩም። ስለምንታይ ትገብር ኣለኻ ፌስታ ግን ኣይትፈልጥን ኢኻ። ኣነ ፌስታ ክገብር ከለኹ ጸቢቐ ፈልጥ እየ። ተረዲኤ እየ ዝገብር። እንታይ እገብር ኣለኹ? ስለምንታይ እየ ፌስታ ዝገብር ዘለኹ? ስለምንታይ ከቃወም ኣለኹ? ሕጂ ተቃወምቲ ተባሂሎም እውን ሸለብ ገለብ ዝብሉ እኮ ኣለዉ። እቃወም ነይረ ኣነ ከይደ ኣለኹ ይብሉኻ። ወል እሞ ትቃወም ከለኻ ስለምንታይ ትቃወም ከም ዝነበርካ ኣይትፈልጥን ኢኻ ማለት እዩ። እንተ ደኣ ዝቃወም መቃወሚ እየ ዝፈልጥ ኮይነ ኣነ ከማይ ዝወረዶ ዘራዕ ኣብዚ ዝግበር ተቃውሞ የለን። ብህግደፍ ይጽረፍ፣ ብወያነ ይጽረፍ፣ ብተቃወምቲ ኢና ዝብሎ ይጽረፍ። መስመረይ ግን ስለ ዝፈልጣ ኤርትራ ዓደይ ስለ ዝኾነት ቅድሚ ዝኾነ ይኹን ረብሓ ኤርትራ ስለ ዘቐድም ንኹሉ ጸርፍታት እየ ተጻዊረ። ኣነ እኮ ሳይድ የብለይን እኮ፣ ወገን የብለይን እኮ ኣነ። ህግደፍ ኣንጻር እዮም። ምክንያቱ ዓገብ ስለ ዝብሎ ነካይዶ። ደንበ ተቃውሞ ዘለዉ እዚ ኩሉ ሕምሽምሽ ተብሉና ብሩህ መጻዶ ጋዛንዶ ቅድሚ ሰብ ጠጠው ኢለ ተጻሪፈ ምስኣቶም ተሓናኒቐ ምስኣቶም ኣይድግፉንን እዮም። እቶም ውድበይ ውድብካ ዝብሉ ኣይድግፉንን እዮም። እቶም ማሕበረይ ማሕበርካ ኣውራጃይ ኣውራጃኻ ዝብሉ ኣይድግፉንን እዮም። ግን መንገደይ ስለ ዘይሰሓትኩ ብዘይ ዝኾነ ይኹን ነገር ዝበሉ እንተበሉ ኣብታ መንገደይ ጸኒዐ ኣለኹ። ኤርትራ ትቕድም። ኤርትራ ዓባይ ትሃልወና። ኤርትራ ዓባይ ክትህልወልና እንተኾይና ናተይ ናትካ ዘይብሉ፣ ናይ ደገ ኢድ ምትእትታው ዘይብሉ፣ ኣብ ነብስና ተኣማሚና ሃገርና ንምለስ። ነዚ ነገር እዚ ክትገብር ተኾንካ ድማ ልዕሊ ዝኾነ ይኹን እዋን እቲ ንኹልና ሃይማኖትና፣ ዓሌትና ኣረጋጊጹልና ዝኸይድ ከም ኤርትራውያን ቅዋም እዩ። ቅዋም እንድሕር ደየሎ ኮይኑ ሎሚ ተጣቓዕ ኣለኻ፣ ጽቡቕ ኣለኻ፣ ጽባሕ ምስ ኣሕረቕካዮም ከእትዉኻ እዮም። እቶም ካልእ ዝረኸብዋ ክትረኽበካ እያ። ስለዚ ቅዋም ይሃሉ ንዝኾነ ተወፂዕና ስለ ዝኾንና ብውግልና ኣይኮንና። ሰባት ክውፅዑ ከለዉ ግን ንርኢ ስለ ዘለና ኢና። ኤርትራውያን ከዓ ስለ ዝኾንና ኤርትራውያን ሃጢርና፣ ጠጢዕና፣ ኣጉላዕሊዕና ክንነብር በዚሕና ከም ኖርማል ሰብ። እዚ ሓደ ምሉእ ወለዶ ሕቑኡ ተሰይርዎ ዘሎ ኣብ ቃልሲ ከምኡ ነይሩ። ሕጂ ኸዓ ድሕሪ ነፃነት ድሕሪ 91 ሓደ ምሉእ ወለዶ እዩ። ኣይ ትምህርቲ፣ ኣይ ሓዳር፣ ኣይ ናብራ ኮነ ኢልካ እዩ። ሓደ ምሉእ ጋብ ኣሎ ናይ ሕብረተሰብ። ብኸምዚ ኸዓ ሰርቫይቭ ክትገብር ኣይትኽእልን እያ ሓንቲ ሃገር። ምኽንያቱ ታሪኽ ናይ ደቂ ሰባት ታሪኽ ምትኽኻእ ስለ ዝኾነ። እቶም ዝኣረጉ እንዳልበሱ፣ እቶም ናይ ቀደም ዝተማሃሩ ብሓድሽ ተማሃሮ እንዳልበሱ፣ ከምዚ እንዳገበረ እቲ ሃገራት ዝቐውም ዋላ እቲ ወለዶ ዝቕጽል። ንሕና ግን እዚ ኩሉ ተሓሪሙና እዩ። ሓደ ሙሉእ ወለዶ ኣይ ትምህርቲ፣ ኣይ ሓዳር፣ ኣይ ናብራ፣ ኣይ ቢዝነስ፣ ኣብ ስደት ህይወቱ ሓሽዎ። ድሕሪ ነጻነት ተወልደ፣ ኣብ ነጻነት 5 ዓመት ዝነበረ እቲ ግዳይ ናይ ስርዓት እዚ እዩ። እሱ ኸዓ እቲ ክትክእ ዝግብኦ ዝነበረ። 27 ዓመት ገይራ ኣላ ኤርትራ። ኣብ ውሽጢ 27 ዓመት ክንደይ ሳይንቲስት፣ ክንደይ ደካትር፣ ክንደይ ኢንጂነርታት ከተመርቕ ዝግባእ ነይሩ። ሕጂ ግን ክንደይ ሰናዱቕ ናይ ሬሳ ኢና ንቆጽር ዘለና። እዚ ናይ ሓደ ሙሉእ ወለዶ በደል እዩ። ነዚ በደል እዚ ተጣቕዓሉ፣ ጠጠው ክብል ከም ዘለዎ፣ ከቋርጽ ከም ዘለዎ እንተዘይኮይኑስ፣ ተጣቕዓሉ ንኸምዚ ዓይነት ዕንወት፣ ንኸምዚ ዓይነት ጥፍኣት ተጣቕዓሉ ይቐጽል ትብሎ? ብጣዕሚ ዘገርም ነገር እዩ። ስለዚ I guess ካብኣቶም ንረኽቦ ወላ ሓንቲ ነገር የለን። ኣነ እታ መልእኽቲ ንሳ ነይራ። ምናልባት ትኾን እስኪ ገለ ጸለለ ዝብሉ ወይ ሰኺሮም ወይ ገለ ተረኸብና ኢልና ሓሲብና ግን ኣይመጹን እዮም። ሕጂ ሓፊሮም ኣብ ትሕቲ ዓራቶም ተደፊኖም ሰምዑና ከሎ ግን ሕፍረት እዩ፣ ሕፍረት ተሰኪሞም ኣለዉ በቃ። ስለዚ እዚኣ ነይራ ደቂ ኤርትራ። ብዙሕ ዝዛረብ እውን ሰብ ክህሉ እውን ኣይክእልን እዩ። I know እቲ ነገር ብጣዕሚ ኩሉ ኤርትራዊ ኣገሪምዎ ዘሎ ኩነታት እዩ ተፈጢሩ ዘሎ። እሞ ሎማዓንቲ እዚ ኣቋሪፀ ኣለኹ ደቂ ኤርትራ። ኣብ ዝመፅእ ኣብ ካልእ ግዜ ክሳብ ንራኸብ ደሓን ቀንዩ። ዋላ ልቢ ንግበር። I don't know፣ እታ መንገዲ ተመን ኣብ እግርና እታ ስላዕ ኣብ ኢድና እያ ዘላ። እዚኣ ጥራይ ክብለኩም ዘሊ እሞ ናይ ሎማዓንቲ ምምፃኹም thank you፣ የቐንየለይ። ካልእ ግዜ ኣብ ካልእ ግዜ ክንራኸብ ኢና። ቻው።